ሰላም ሰላም ኣሕዋት ከመይ ኢልኩም ከመይ ቀኒኹም ሰላም ክትኮኑ ተስፋ ገብር ድምፂ ይስማዕ ኣሎ ክኸውን ተስፋ ገብር ያ ዌልካም እንኳዕ ደሓን መጻእኩም ሎሚ ናይ ተስላ ኤርኒን ብዓብዪ ኣለና ዕዳጋ እውን ብዙሕ ክወርድ ርኢኒ ኣለና ከም ንሪኦ ዘለና ስለዚ يبل دمس ده اوكي ثانك يو اخوات ويلكم كلهم مولي ثانك يو ويلكم نبزي كوميونيتي قال اكزي مالتي سلام كلهم قبل نتاكم اي ثينك سوسا سبعتهم بزيكم اللهم شير غبروا مو تخيلنا نبزي ارنين زتونا مخنياتات نزاربينا بركي ناي تسلا زنبر نون زشت كله سلازلو سلامتاي شيت ايو ابز ارنين لهم زلنا اتاويتات كان تاي تثبيت نغبروا له زبل حساباتكم بكم سلازيه بليز شير غبروا مو دخلنا نبزي مدلنا كنأتو أبغى لهم قالك لكم تعطيكم حاجة زخوني قبل عليو مالت مايكرو استراتيجي هم نريد لنا استراتيجي كتم إذا سمعنا كورد كان ريا خلنا تسلا كبابي 440 كيد لهم مالتي تحت 430 وريدو صحيح قد ما بيلو بعد أكلو كاب كندي كنبلو أكلو كندي كنبلو خوينا قدام بعنسة الخير كم 9 ناب 120 جزء خير كله بزحات ناي كوانتم ستوكس بزحات حتى زنبوركم تبغينا خنتنا خفينا لو ما تبغينا RGTI 9% كورد كله بحافشة كلن كوانتم فلاي بعد ويب كباب 27 وريدو تمالي 24 شنير مالتي سلازي كله زبال لنا فترة يكون جن زوسات كلات كالو سلازي كله تنكف كنبي لنا بعبي يقولنا يتسلا earning ويكا أتاو سلازي لنا mainly أتوكرنا تكندي أبو كخوني مالتي سلازي I can see كلكم رأيكم الله بلاتنا thank you بمساكم again كيو انت رينا يوم مالت كيو بعبيتي 1% قولي نرينا تينكو بتاعم قولي لزنبر حد الشيء تمديسو قالو مثلا نقوم نريد زلنا الذي بزعبا كله قالنا مالتي ثانك يو تخيلنا اي ثينك 15 دقيقه قالنا كلمه تسلم اتاونا عداغا انتي اوريدو قالو حفشاوي كنت نكفو سلازلنا بزح غزي قاتنا خيفنا نيرنا قد لو ما خاص بقينا نكفو دس يبلني بدحريو كلهم اكل مسبوركم كان بتسلا كان زاتونا مخنيات سوي كازم صاحنا ناي تسلا ارنين سلازخونه تسلا وافرت خاطناتنا كوميونيتي فلابي كان زبقنا سلنزرارون 3 4 5 عامات بزحات وافرت كتلو تقول لكم زبقن سلازلني ابو كورونا غيرنا كنبلينا مالتي بعداغا كنجمر جن ناي وان داي ابزي تريو زلهم درجا ناي تكنولوجي تقالات كلن قولينا نرينا لنا انفيديا 1% بعد ام دي كلن ناي سيمي كوندكتور تقالات وريدنا لوا ابل 3% امازون اولموست 3% تسلا كم زون قلت صنعنا 1% كود كله جوجل مايكروسوفت جن اي كودلنا له بعبي زي كونسيومر ديفنسيف نانس واغن بتاع قوليلو نرينا بعبي مالتي سو تي زقد سنه زلو حجي تكوني قوليلو اوكي هذا مالي ارني نتفليكس كرب 10% قوليلو مالو حجي باي ذا واي نتفليكس كم سيروز لهم ارنين يبغون أن يروم تمالي اتي زشتوه ويكازتوه جنزت سيلز نبلو مالتي كات سبيد exactly خنت سبيد النبر إنيرو سلز بتعمي زعج بايكون مالتي EPS كأخذ سبيد قبرنا له زت حتى بممزو أبتي جايد وكمان رح هو كمان زعج بسلز نبره كارتن قداموت تكالات على عالمنا ارنين ذهبها نتفليكس ارنين ما تقعدهم حدث تعليق مالتي أتاوي كندي جنزباتهم كندي وزاجيرهم كندي تثبيت نقبل لهم كانت تثبيت كسعرهم ودي ما يسعرون زبل حتى زملسي مالتي سلازيه نتفليكس بزحت وافرتي اللهم اللي امني بعبي جن صلات مال نبر ارنين أتاوي ويكذا عقب سلازي نبر نتفليكس ارنين ستوك باسوري برايس يخلي لكم دني ستوك واقو تاريخهم برايس يا كمان 10% exactly كم سيرو زلهم قوديلو نري لنا هم أقول كلهم عب year to date تابعت حد جمير كاستيل 20% وسيقو اللو مالتي راي إذا كانت كان أنت يريدو زلهم من هاد 5 قصلكم سنحكوا كله وريد نري لنا فلانة تكنولوجيا كالات مالتي عبيز قونا عرستي ويزينا يلا جن نوع ختن كبز خلال استاتالو حدا كابو كم سيرو زلهم بيوند ميت بحال 3% قولي لا لابس جزيز مثلا أنت ويجد بتأمي أبز على فهم شو مع ترينا كبابي شح قالوا سي خلنا برد تجربة تميت قولي لا هذا خبط مهنات هتكون أكثر فيني مالتي بعبي قلنا من قصدي أمريكا شات داون كم فوتو بتاعت يوم وزلو كسب حجي زي تخفت هي كسب حجي أي كفوت وانا لو سلامة فات ويلكم كلكم تحمسكم دمسي شكل جبرية وخلاص
تشاداون ما سبوز حزي كابلات حد جميل كسب حجي كسب نعلت 22 لو معلت 22 زكون زلو 22 معلتات تكالاي زنوحه معدي it becomes the second longest in US history مثلا يبلنا له ابناء امريكا تزعبه كالاي زنوحه ماركت بسوز زكون له كات ናይ መንግስቲ ስራሓት ኩሉ ሻዳውን ዝኮነሉ ማለት እዩ ቀንዲ ምክንያታት ብዙሕ ግዜ ተዘራሪብናሉ ስለ ዝነበርና እቶም ክልተ ፓርቲ ዘለዉ እቶም ዲሞክራትን ሪፐብሊካን ኦፍ ኮርስ ክልቲኦም ክሰማምዖም ዘይክእል ነገራት ስለ ዘሎ በቲ ናይ ዩኤስ ሕግታት ዝኽተልዎ ማለት እዩ ናይ ኣሜሪካ ስለዚ ኣብ ስምምዕ ክሳብ ዝውዕሉ ናይ ኣሜሪካ ናይ ጋቨርንመንት ዝኾነ ሻዳውን ከጋጥም ኣለዎ ወይ ከዓ ክዕፅ ኣለዎ ስለ ዝበልዎ እዩ ማለት እዩ ስለዚ እቲ ሓደ ቀንዲ ዝዓበየ ምክንያታት እሱ ብምዕፃው ካልኣይ መዓልቲ ማለት ሓለፈ 35 ነይሩ እዚ 22 በፂሑ ኣሎ ነቲ ናይ ኣሜሪካ ክወሃበና ዝግብኦ ናይ ኢኮኖሚ ወይ ከዓ ናይ ቁጠባ ፀብፃብ ኣይመፃናን ኣሎ ጥራይ ዘይኮነ እትዮም ናይ ዩኤስ ናይ ኣብ መንግስቲ ዝሰርሑ ደሞዞም ኣይክፈሉን ኣሎ ኣብዚ ግዜ እዚ ስለዚ ንሱ ፅልዋ ገይሩሉ ከይኮነ ክተርፍን ዝብል እምነታት ኣሎ ማለት ስለዚ the government shutdown became the second largest federal funding lapse in US history ብለና ኣሎ እቲ ቀዳማይ ሪከርድ ዝሰበር ካልኣይ ኮይኑ ኣሎ ማለት እዩ 35 ክልተ ሰሙን ተሪፍዎ ሪከርድ ንክሰብር ቀዳማይ ንኸውን the longest shutdowns have been occurred with Trump in office Donald Trump president ካብ ዝኾኑ ክልቲአን ኣጋጢመ ዘለዋ ማለት እዩ so Democrats ናቱ want any short term funding bill to include an extension of enhanced tax credits under the Affordable Care Act that expire at the end of the year ብለና ኣሎ መወዳእታ ናይዚ ዓመት ኤክስፓየር ክኸውን ዝግብኦ ብዛዕባ እዮም ብዙሕ ዘይተሰማምዑ ዘለዎ ኣብቲ ናይ ሕክምናዊ ብዙሕ ነገራት ኣለዎም ከሰማምዕ ዘይክእል ከም ንፈልጦም ኦፍ ኮርስ እቲ ቀንዲ ግን እተን ምክንያታት ኣብዚ ይኾን ኣለዋ ማለት እዩ ዕዳጋ እዚ ሓደ ካብቲ ክሕግዞ ዘይከኣለ እዩ ስለዚ ናይ ዩኤስ ስቶክስ ኤንድ ጎልድ ቲንክ ሂሉ ጎዲሉ ወሪዱ ንምባል ማለት እዩ ናይ ዩኤስ ስቶክስ ጥራይ ዘይኮነ ወርቂ ከማ ንካልኣይ መዓልቲ ተከታቲሉ ዝዓበየ ክጎድል ክኢሉ ዋይል ሚም ስቶክስ ስወርቭ as Wall Street momentum slumps into reverse ለና ኣሎ ማለት እዩ ስለዚ እቲ ናይ ሚም ስቶክስ ካስወፍ ከም ዝገበረ እዩ ዝገልፀና ዘሎ ሶ እንታይ ንምባል ኢሉ እዩ ዕዳጋ ጎዲሉ ኣሎ ኦኬ ሪኢና ኢና ጎልድ ስቶክ እንተሪኢናዮ ጎልድ ፕራይስ እንተሪኢና ክልተ መዓልቲ ተከታቲሉ ይጎዲሉ ምክንያቱ ክንደ ግዜ ተዛሪብና ነርና ኢና ብዙሕ ግዜ ብዙሓት ሰባት ፕሮፊት ክወስዱ ዋው ሕጂ ጎደለ ባዘዎ ፖዚቲቭ ከይዱ ኣስ ክሬዚ ፖዚቲቭ ከይዱ ማይናስ ይውዕል ነይሩ ስለዚ ትማሊ ብዙሕ ወሪዱ ሎሚ ብዙሕ ወሪዱ ስቲል ግን ሎሚ 0% ኣሎ ተመልሲ ካብቲ ወዲዎ ዝነበረ ማለት እየ ብሓፈሻ ክንሪኦ ከለና ግን እቲ ዕዳጋታት ክወርድ ከም ዝተረኣየ ዝሕብረና ወይ ከዓ ዝገልፀልና ዘሎ ብዙ ማለት እዩ ስለዚ እቲ ምክንያታት ከም ተገልፀልኩም ፀናሕኩ ብዙሓት ፕሮፊት ክወስዱ መክሰብ ክወስዱ እዮም ሎንጊ ከም ዝኣትኩም እንተሃሊኹም ቀንዲ ዘራኽበና ዘሎ ናይ ተስላ እርኒና ኣለና ገለ ብርክታት ናይ ተስላ ዝሸጥ ከሎ ምክንያትናትኩም ውሳንጠት ንክትውስኑ ክሕግዘኩም ገለ ካብቲ ሓፈሻዊ እንታይ ኩነታት ከም ዘሎ ንክውሃብ ተባሂሉ ማለት እዩ ስለዚ እቲ ናይ ኣሜሪካ ሸዳውን ብምባሉ ናይ ኣሜሪካ ብዙሕ ስቶክ ይኹን ጎልድ ብዙሕ ወሲኹ ስለ ዝነበረ ብዝሓለፈ ኣዋርሕ ምናልባት ፕሮፊት ዝወስዱ መክሰብ ዝወስዱ ክህሉ ይኽእሉ እዮም ካልኣይ ከዓ እቲ ናይ ቻይናን ናይ ኣሜሪካን ዘሎ ናይ ታሪፍ ክሳብ ሕጂ ዝተፈትሐ ወይ ዝተረጋገፀ ነገር የለን ክሳብ ዕለት 1 ኖቨምበር ወይ 11 መፍትሒ እንተዘይረኺብኩምሉ ክሳብ ዕለት 1 ኖቨምበር ታሪፍ ደድላይን እንተፅሒፍ ኣብዚ ክትሪእዎ ትኽእሉ ኢኹም ጀስት ክስታይ ኮነኩም ማለት እዩ Trump sets November 1 deadline threatens China with 155% ታሪፍ 155% ታሪፍ ከኽፍለኩም ኢሉ መጠንቀቕታ ሂቦም ኣሎ ማለት እዩ ስለዚ ክሳብ ዕለት ሓደ ውሳነ ክሳብ ዘይተወሰነ ዕዳጋ ናይ ማርኬትና ብዙሕ ምንቅስቃሳት ገብረሉ ክእል ግን ተዛሪብና ነርና ምክንያቱ ዓርቢ ዝመፅእ ዘሎ ዓርቢ ደድላይን ዕፁ ከሎ ሶሪ ናይ ጋቨርንመንት ሻትዳውን ከሎ ናይ ኣሜሪካ ግን ናይ ሲፒአይ ፀብፃብ ንመጀመርያ ግዜ ዕፁ ከሎ ከመሓላልፉና እዮም ቁፅሪ ሓደ ዓርቢ ተራ ይፈልጥ ናይ ሲፒአይ ወይ ናይ ኢንፍሌሽን ወይ ናይ ዝቕባበ ፀብፃብ ክወሃበና ካልኣይ እቲ ናይ ጋቨርንመንት ሻትዳውን ከሎ ወይ ተዓፅዩ ከሎ መን ይኽበልና ዝግብኦ ፍቃድ ጥራይ ንመጀመርያ ግዜ ተዋሂቦም ኣሎ ስለምንታይ እንትልኩምኒ ድሕሪ 6 መዓልቲ ኣብ ዩቲዩብ ላይቭ ክህልወና ይሽዑ ከማን ናይ ኢንተረስት ሬት ውሳነ ናይ ገቨርንመንት ወይ ከዓ ኤፍኦኤምሲ ሚቲንግ ዝገብርሉ ውሳነታት ናይ ኢንተረስት ሬት ዝግበረሉ እዩ ስለዚ ንዕኦም ንክሕግዞም ኢንተረስት ሬት ብብዙሕ ንክቆርፁ ደልዩ ክኾን ይኽእል ትራምፕ ዘይገድስ ብሓፈሻ 99% ወይ 100% ክቁረፅ ከም ዝኾነ ገምጋም ንሱ ድሓን ብሓፈሻ ግን ብሻብ ዝሕልኩም በቲ ናይ ሲፒአይ ንመጀመርያ ግዜ ዕዳጋ ዕፁ ከሎ ዋይል ኣፈ ዳታ ዲሌይድ ባሻዳውን እቲ ካልእ ክወሃበና ዝግብኦ ዳታ ገምጋም ንክንወስድ ግን ኦፍኮርስ ኣይክወሃበናን እዩ ዝኾነ ዝተዋሃበ ፀብፃብ የለን ብዛዕባኡ ማለት እዩ ስለዚ ኣብዚ እንተሪእኹም ኣለኹም ትገልፅልኩም ፀናሕኩ እዩ the labor department will bring back staff to work on the consumer price index ስለዚ consumer price index ወይ ከዓ ሲፒአይ ኢልና ንፅውዖ ዘለና ብሕፅረት ቃል ናቱ ንክህቡና ፀብፃብ እቲ ሌበር ዲፓርትመንት ንሰራሕተኛኡ ክመልሶም ከም ዝኾነ the department
originally paused work with the CPI report due to the shutdown plan. إذن shutdown ናይ መንግስቲ ተዓፅይዎ ዘሎ ምክንያታት of course ተዓፅዩ ነይሩ ኣብዚ ግዜ እዚ ግን ኮሁና ከም ዝኾኑ ተፀብፃብ ግምገማ ተገይሩሎ ከም ትሪእዎ ዘለኹም ኢንተረስት ሬት ምቁራፅ ዘይምቁራፅ ዘይኮነ ዘገድሰና ግን በዓል ቸርማን እንታይ ክብሉ ከም ዝኾኑ ከገድሰና ማለት እዩ ካልእ ዕዳጋታት ፅልዋ ክገብረሉ ዝኽእል ኣብ ዝሓለፈ ክልተ መዓልቲ ዝተዋሃበ ናይ ጎልድማን ሳክስ ሓደ ካብቲ ዝዓበየ ይኮን ዝዓበየ ትካል ናይ ባንክታት ናይ ኣሜሪካ ብዙሕ ክሳይ ዘለዎ suggests buying puts on a weak fundamental stocks ከም ነዊሕ ዝገበርኩም ኣብ ስቶክ ማርኬት ምሳና ኦፕሽን ዲ ካል ነገራት ተማርኩሞ ፑት ኦፕሽን እንታይ ማለት ትፈልጡ ኢኹም ናይ ዩኤስ ዘለኹም ዝብል እምነት ኣለኒ እቲ ባይ ፑት ኦፕሽን ዕዳጋ ይጎድል ኢልካ ወፍር ክትገብር ከለኻ ማለት እዩ ኦፍ ኮርስ ቁማር ዲገለይ ክንብል ንኽእልና ብዙሕ ትምህርቲ ተወሲድካ ግን ምናልባት ክሰርሕ ይኽእል እዩ ስለዚ ጎልድማን ሳክስ ሓደ ካብቲ ዝዓበየ ባንክ ናይ ኣሜሪካ ተን ዊክ ፋንዳሜንታል ወይ ከዓ ናተን ኣታዊታት ብቑዕ ዘይኮነ ፒኢ ሮሽን ናተን ልዑል ዘሎ እቲ ኢፒኤስ ወይ ከዓ እቲ ኤርኒንግ ፐር ሼር ትሑት እንተኮይኑ ብሓፈሻ እታ ትካል ብቕዕት ዘይኮነት ዋጋኣ ግን ላዕሊ ዝኸለ እንተኮይኑ ምናልባት ይጎድል ኢልካ ተዋፍረሉ ኸማ ክኸውን ይኽእል እዩ ዝብል ገምጋም ሂቡ ነይሩ ማለት እዩ ስለዚ ጎልድማን ሳክስ recommends using puts on companies with low or negative free cash flow to hedge against potential market pullback ስለዚ ንምንታይ እዩ እቲ ማርኬት ወይ ዕዳጋና ንሪኦ ዘለና ማለት እዩ ንእሽተይ ንድሕሪት ክምለስ ተኽእሎታት ስለ ዘለዎ ሄጅ ንምግባር መከላኸሊ ኢኻ ትጥቀመሉ እቲ ኦፕሽን ትሬዲንግ ብሓፈሻ ማለት እዩ መከላኸሊ ምክንያቱ ከም ናይ ሎም ኣጋጢሙ ዘሎ ወይ ተስላ ሎም እርሚ ምሳበት ንኸይወርድ ፑት ኦፕሽን ተጌርካ በቲ ሓደ ትኸስበሉ በቲ ሓደ ካብ ገንዘብካ ክትወፅእ ስለ ትኽእል ማለት እዩ ብዛዕባ እቲ ምሃር ምስ ትሬዲንግ ኦፍ ኮርስ ኣባላት ክትኾኑ ትኽእሉ ኢኹም ኣብዚ ናይ ሜምበርሽፕ ናይ ዩቲብ ክትኣትዉ ትኽእሉ ኢኹም ጀመርቲ ዝኾንኩም ጠቕላልቲ ከዓ ኦፍ ኮርስ ትምህርቲ ጀሚርና ስለ ዘለና ምሳና ክትመሃሩ ትኽእሉ ኢኹም ብዙሕ ክትመሃሩ ክብዛሓልኩም ኣይደልኒ ሕጂ ግን ከም ትሪእዎ ዘለኹም ናይ ፑት ኦፕሽን ክገብር ከም ዝኽእል ታርጌትድ ስቶክስ ኢንክሉዲንግ ሳውዝ ዌስት ኤርላይንስ ጀት ብሉ ብላ እዚአን ኤርኒ ናተን ፅቡቕ ዘይኮነ ክወርድ ከም ዝኽእል ገምጋም ሂቡ ሓደ ካብአን ካብተን ትካላት ከም ትሪእዎ ዘለኹም እዚኣ ቢዮንድ ሚት ሎሚ ብዙሕ ወሲኻ ዝነራ ኣይ ቲንክ ከባቢ 20 ዝነበረት ተመሊሳ ማይናስ ኮይና እዚኣ ትካል እዚኣ ወላ ሓንቲ ኤርኒ የብላን ገለገለ የብላን ከምኣ ዝኣመሰላ ትካላት እምበኣር ከም ትሪእዎን ዘለኹም ኣብዚ ናተን ከም በዓል ዘታ ዝበሃላ ከባቢ 87 ሾርት ፍሎት ኣለዎም እንታይ ማለት እዩ 87 ሚኢታዊት ካብቲ ዘሎ ብርኪ ኣውትስታንዲንግ ሼርስ ናይዛ ትካል እዚኣ ይጎድል ኢልካ ገምጋም ተዋሂብዋ ኣሎ ማለት እዩ ቢዮንድ ሚት እዛ ሕጂ ክገልፀልኩም ፀንሕኩም እዚ ከሪእኩም ፀንሕኩም ብዙሕ ዝወሰኸት ኣብ 5 መዓልቲ 100% ኦልሞስት ከባቢ ዝወሰኸት ሓንቲ ካብአን እያ ነይራ ከባቢ 54 ሕጂ እንታይ ንምባል እዮም ጨርኩም ዘለኹ ሾርት ስኩዝ የጋጥም ማለት እዚኦም ሾርት ገይሮም ይጎድል ኢሎም ፀንሑ ንእሽተይ ትካል ክትውስኽ ምስ ጀመረት ካቨር ክገብሩ ኢሎም ዋጋታት ላዕሊ ንክትከይድ ይሕግዞም እዩ ሞር ቴክኒካል ክኾኑ ይኽእል እዩ ዝበዛሕኩም እቶም ኣባላት ዝኾንኩም ኣፍኮርስ ብጌና ክንመሃርና ዝተምሃርና ዝተምሃርና ኢኻ ንፈልጦ ኢና ስለዚ እዚ ክበዝሕ ከሎ ናይታ ትካል ከዓ ብፋንዳሜንታል ዘይኮነ ሃንደበት ላዕሊ ክትከይድ ትኽእል እያ ማለት ገለ ካብተን ንፈልጠን ኣብዚ C3 ኣላትና C3 AI ትካል ማለት እዩ ሳውንድ ሃውንድ ብዙሓት ሓቱ ዝነበርኩም እዚ ፋንዳሜንታል ዘይብሉ ብዙሓት ሾርት ገብረኩም ዘለዉ 30% ከባቢ ትፈልጥዎን ካልእ ኣብዚ ኣፕላይድ ዲጂታል ኣሎ ብዙሓት ሓቱ ነርኩም 30% ሳኽመን ሾርት ኢንተረስት ዘለዋ ማራቶን ዲጂታል ናይ ሓንቲ ካብተን ዝፈትዎን ትካላት 35% ሕጂ እንታይ ሾርት ስኩዝ ከጋጥም ንኽእል ላዕሊ ክኸዳ ይኽእላ እየን ቀልጢፈን ማለት እዩ ስለዚ ያ ቁርብ ጥንቅቕ ክንብል ከም ዘለና እዩ ዝሕብር ዘሎ ኣብኣ ከለኹ ክርስ ኣዘይደሊ ግን ዋው ደምሲስያ ምስለን ፊዝያ ሶሪ ኦኬ ናይ ዶናልድ እዚ መን ሽሙ ኤላን ማስክ ኢንተርቪው ገይሩ ነይሩ ኣብቲ ኢንተርቪው ዝገበሮ ኣብዚ እንተሪኢኹም እንታይ ኢሉ ፅሒፉ ኣሎ ኤኣይ ኣርቲፊሻል ኢንተሊጀንስ ወይ ሰብ ዝሰርሑ ብልዕን ሮቦትስን ሎማዓንቲ ኤርኒ ስለ ዘለዎ ማለት will replace all jobs ኩሉ ኣብ ዓለም ዘሎ ስራሓት እዚ artificial intelligence እዚ ሮቦት ዝበሃል ኣብ ስራሕ ዘሎ ኣብ ዓለም ዘሎ ስራሕ ክትከኦ ከም ዝኾነ ገምጋም ዝህብ ዘሎ ስለዚ ብዛዕባ AI ብዛዕባ ሮቦት ርድኢት ምግባር ኣዝዩ ኣገዳሲ ኮይኑ ይስምዓኒ ኣብዚ ግዜ እዚ ንኣሽቱ ትሕቲ 16 17 ዕድሚኦም ብዛዕባ AI artificial intelligence ብዛዕባ ሮቦትስን ብዛዕባ ፓይቶን ብዛዕባ ፕሮግራሚንግ ብሓፈሻ ምስ ቴክኖሎጂ ዝምዕባለ ዘሎ ዝተተሓሓዘ ትምህርቲ ንህቦም ስለ ዘለና ምናልባት ሬጅስተር ክተግብሩ ምስ ትደልዩ ደቅኹም እውን ኣብቕሉ ከዘኻኽረኩም ይደሊ ማለት እዩ ስለዚ ብዛዕባ AI ብዛዕባ ሮቦት ንስራሕና ክትክእዎ እዮም ንሕና ከዳ እንታይ ክንገብር ኢና ወል working will be optional ከም ድሌትካ ይኸውን ከም ምርጫኻ ንምባል እዩ like growing your own vegetables ከም ዝበዓልኻ vegetable ወይ ከዓ ሓምሊ ተዕብዮም instead of buying them from the store ስለዚ ካብ ድኳን ምግዛእስ ባዕልኻ ክትዕብዮም ኢኻ ሶ ብሕፅር ዝበለ እቲ ኢንተርቪው ዝገበሮ ብጣዕሚ ኢንተረስቲኒ ከድኩም ክትሪእዎ ክትሰምዕዎ ደስ ዝብለኒ so if AI will be smarter than a person ካብ ደቂ ሰባት ሰብ ዝሰርሑ ብል ስለ ዝበሃል
زغورحه ወይ ዝለበመ ወይ ዝፈለጥ ተኮይንስ ስራሓት ከበኸም ክትክዮም ዝብል ሕቶታት ገለገለ ነይሩ ስለዚ ስራሓት ናትና ሰርቪስ አገልግሎት ነፃ ኸውን ከም ዝኽእል ገምጋም ኩሉ ተዋሂብሎ ብሓፈሻ ግን ብፍላይ ከም ንኣሽቱ ቆልዑ ዘለውና ከተምሃሩ ምስ ዘልዩ ያ ኣይ ሪኮመንድ እዩ ብኣና ተተማሂሮም ዝበለፀ ብእንግሊሽ እዩ ኩሉ እንግሊሽ ክኽእሉ ኣለዎም ናይ ቁፅሪ ፅቡቅ ክእለት ክህሉ ኣለዎም እንተዘይኮይኑ ግን ኣብ ካልእ ወላ እንተምሃርኩሞም ኣይ ቲንክ ሪኮመንድ ክገብረኩም ደስ ዝብለኒ ብዛዕባ ኤኣይ ንክፈልጡ ብፍላይ ንኣሽቱ ቆልዑ ግዜኦም ስለዝኾነ ማለት እዩ ካልእ ናይ ባንክራፕሲ ወይ ከዓ ጥፈሻ ዘጋጥመን ትካላት ብጣዕሚ ብዙሓት እዮም ዘለዋ እሱ ኦፍኮርስ ምስ ናይ ኤኣይ ኢኒሽቲቭ ክብለልኩም ስለዝደለኹ እየ ባህል ኣይኮንኩን ንባዕሉ ጄሚ ዳይመን እዚ ናይ ጄፒ ሞርጋን ሲኢኦ ክብለኩም ፀኒሕኩ ሓላፊ ኣውቶ ካምፓኒ ወይ ከዓ ዘናይ መካይን ናይ ኣውቶ ዘለዋ ማለት እዩ ባንክራፕሲ ብዙሕ ይጋጥም ኣሎ ስለምንታይ እዩ እሱ ከዓ ኢልዎ early signs of excess incorporation lending እቲ ልቕሓት ዝወሃብ ዘሎ ካብ ንኣብነት ኣብ ከሎ ገጽ ከብለልኩም ማለት ልቕሓት በዚሑ ኣብዚ ግዜ ዝልቕሕ ዝህቦም ትካላት ማለት እዩ ሕጂ ንኣሽቱ ትካላትን ዓበይቲ ትካላትን ኣለዋ በዓል ጄፒ ሞርጋን በዓል ሶፋይ ገለገለ ትካላት ኣለዋ ኦኬ ዓበይቲ ትካላት ሶፋይ ከም በዓል ጄፒ ሞርጋን ኣይኮነትን ግን ባንክ ኦፍ ኣሜሪካ ኣለዉ ኣብ ዘለኹም ቦታታት ዝተፈላለዩ ዓበይቲ ባንክታት ንኣሽቱ ባንክታት ከ ኣለዋ ንኣሽቱ ባንክታት ኣለዋ እዘን ንኣሽቱ ባንክታት ዘይከውን ልቕሓት ይህባ ስለ ዘለዋ 2008 ክራሽ ኣጋጢሞ ዝነበረ ማርኬት ክራሽ ኢኮኖሚ ክራሽ ዕንዋ ናይ ኢኮኖሚ ናይ ቁጠባ ማለት እዩ ሓደ ካብቲ ምክንያታት ነይሩ ስለዚ ናይ ንኣብነት ፅቡቅ ክሬዲት ስኮር ዘለዎ ክሬዲት ስኮር ወላ ንምህርና ዝናትና ማለት እዩ ፅቡቅ ክሬዲት ስኮር ዘለዎ እንተለቂሕካዮ ፀገም የለን ገንዘቡ ክመልሰልካ እዩ ቅድሚ ሕጂ መሊሱ ዘይፈልጥ ሰብ ንክትለቅሖ ከለካ ገንዘብን ኣዝዩ ኣሸጋሪ ሕጂ እዚአን ትካላት እዚአን ወላ ሓንቲ ትሑት ስኮር ዘለዎም ገለ የለቅሓ ስለዝነበራ ብዙሕ ፀገማት የጋጥመን ስለ ዘሎ ኣብዚ ግዜ እዚ እቲ ናይ ኣውቶ ካምፓኒ ጥራይ ዘይኮነ እቲ ናይ ለንዲን ናይ ልቕሓት ዝህባ ትካላት ብጣዕሚ ይጎድላ ከም ዘለዎ ሕማቅ ከም ዘሎ እዩ ዘርእየና ዘሎ ማለት እዩ ስለዚ የጄፒ ሞርጋን said to state that bankruptcies in the US auto market are a sign that lending standards grew too lax in the past decade plus ዝሓለፈ ልዕሊ 10 ዓመታት ዝኾነ ፀገማት ናይ ማሴት ይልቕሕ ክህባ ከለዋስ ንዝኾነ ሰብ ይበኦ ስለ ዘሎ ኣሸጋሪ ክኸውን ከም ዝኽእል እዮም ዝግምት ዘሎ ማለት እዩ ስለዚ ሓንቲ ካብተን ትካላት ሎሚ ባንክራፕሲ ኣጋጢምዋ ፕራይማላንድ ትብል ናብ ዝሪእዋ ዘለኹም ማለት እዩ ራምሲ ሪኒውስ ፎከስ ኦን ሳብ ፕራይም ስለዚ እቲ ፕራይም ዝበሃል ፕራይም ኮንሱመር እትዮም ፅቡቅ ገንዘብ ዘለዎም ኣለቂሕካዮም ፅቡቅ ዝመልሱልካ ገለገለ ክኾኑ ከለዉ ሳብ ፕራይም ከዓ ትውሕት ክሬዲት ስኮር ዘለዎ እሙናት ዘይኮኑ ኣሸጋሪ ዝኾነ 20-30% ኢንትረስት ሬት ወይ ከዓ ወለድ ብምኽፋል ዝወሃቦም ገንዘቦም ክመልሱ የሸገሮም ስለ ዘሎ እዩ ዝብል ዘሎ ከይድኩም ተንብቦ ትኽእሉ ኢኹም እቲ ቀንዲ ፀገማት ኣብ ዕዳጋ ዘውርደሉ ዘሎ ከማን ንስኹ ይኮነ ኣይክተርፍን ዝብል እምነት ኣለኒ ማለት እዩ ስለዚ ብሕትር ዝበለ ንሱ ዝኸውን ዘሎ ኣይ ቲንክ ካብተን ትካላት ምናልባት ሶፋይ ስቶክ ሪኢልኩም እየ ቁርፂ ተንኪፋ ውዒላ ኣለዎም መስለኒ 4% መሊስ ሕጂ እምበር ብጣዕሚ ጎሊላ ነራ ሓንቲ ወይ ሓንቲ ካብቲ ምክንያታት ከዓ ኦፍኮርስ ብዙሕ ልቕሕ ትህብ እያ ናይ ስቱደንት ሎን ኣለዋ ግን ኒውስ ወይ ዜና ብዝሃብዎ መሰረት ንሕና ንሳብ ፕራይም ወይ ከዓ ትሕት ዝበሉ ሰባት ኣይንለቅሕና ዝብል ገምጋም ስለ ዝሃቡ ምናልባት ዳሓን ክትምለስ ትኽእል እያ ዝብል ግምታት ኣሎ ካብዚ ዘላቶ ዋጋ ማለት እዩ ካልእ ናይ ተስላ ኤርኒንግ ደንጊኹም ዝመፃኩም ዌልካም እንዳበልኩ ናይትፍሊክስ ኣይ ቲንክ ገሊፀልኩም ፀኒሐ ቅድማ ኣቢል ሕማቅ ኤርኒንግ ስለዝሃቡ እዮም እቲ ዋጋታቶም ፅቡቅ ዘይመፀ ሕጂ ግን ናይ ተስላ ክንዘራርብ ኢና ምክንያቱ 9 ደቂቃ ኣለና ኣብዚ ግዜ እዚ ኪውኪው 1% ክጎድል ርኢና ኣለና ኣብዚ ናይ ተስላ 1% ክጎድል ርኢና ኣለና ተስላ እውን ምክንያታት ክንዘራረበሉ ኢና ኦፍኮርስ ኦክሎ ሓደ ካብተን ኣታዊ ዘይብለን ትካላት ሾርት ክግበራ ዝኽእላ ኢሉ ዝገልፀን ፅንሑ ትካላት እየን እዚኣ ንባዕላ ሓንቲ ካብአን እያ ማይክሮ ስትራቴጂ ሜይቢ ኖት ምክንያቱ ኣብ ቢትኮይን ክምርኮስ ስለ ዝኽእል ኔትፍሊክስ ግን ፅቡቅ ኤርኒንግ ፅቡቅ ኣታዊ ስለ ዘምፀት ማለት ብዝሃቦት ኤርኒንግ ኦፍኮርስ 10% ወይ 10% ጎዲላ ኣላ ስፕሊት ክገብሩ ተስፊት ዝገበርናሎም ስፕሊት ኣይገበሩን ሓደ ን10 ወይ ገለገለ መሳሊ ማለት እዩ በዕላይ ኤንኪዩ ገለ ከወርድ ከሎ ዋው ግራብ ኣይወረደትና ኣላ which is good ምክንያቱ ካልአይቲ ብርኪ ዘላትን ንሳ እያ ሶ እቲ ስቶሪ ብርኪ ናይ ተስላ ዝነበረኒ ኩሉ ኮንክን ሸይጠዮ ሓፍ ፍርቂ ሸይጠዮ ኣለኹ ኤርኒን ኣለዎም ሎሚ ኤርኒናቶም ናይ 7% ንላዕሊ ወይ ንታሕቲ ክወርዱ ትፅቢት ይግበረሎም ኦኬ ናይ 7% ማለት እዩ እዚ ትፅቢት ዝግበር እዩ በቲ ትማሊ ኢቭን ሮቤል ቻርት ዘርእየና ክሳብ 350 400 እውን ክወርድ ዘሎ ክእለታት ኣሎ ምናልባት 2-3 መዓልቲ ይብከያ ምዝ ናይ ሲፒአይ ፅባሕ መቕፀብ እንተኮይኑ እዚ ሻታውን ንነዊሕ እንተቐፂሉ እዚ ናይ ታሪፍ ገለገለ ዘሎ ሕጂ ኣብዚ ግዜ እዚ ገንዘብ ከልየን ስለ ዝኾነ ከድልየን ጥራይ ዘይኮነ ግን ኣብ ዝሓለፈ ብዙሕ ይወሲኻ ኣብ ዝሓለፈ ዓመት ሓንቲ ካብተን
صبوك استاذ كلها صبوك بروفيت رخبنا لها تي اس ال خبط صبوك زامن لها فاندامنتال لونج تيرم حنت خبط زامن لها انت خونا جن ابز حلفه عمت زي اتراي انت رينايو اوف كورس 100% اوسي خزنا فلاي كله دولار كوست افريج نقبلو زنبرنا تي بروفيت كنريو خلنا زخونه بروفيت كانت زي وسيد كاي بروفيت هيكون سلازي كله ولا تزي وسيد كا منالبات قال كفالات كابت بركتات نابنا تشح بركت هاليكا 300 تشد كاي صلا يكونن 500 بركت هاليكا 300 بركت تشد كاي صلا يكونن 100 بركت هاليكا 10 بركت انت شد كاي صلا يكونن تقن مهنيات انتايو ك 400 30 نا 400 نو 350 نو 340 جز انت مليسا اوف كورس بركتات كتجوز تقولات الله اتناتو اوبوزيت بنصار ግን እንታይ ላዕሊ እንተ ኸይዳ እንታይ ትገብር ወል እቲ ሒስካ ዘለካ ብርክታት እቲ ኩሉ ይሸጥከና ኣለካ ገለ ብርክታት ተሪፊካ ስለ ዘሎ ከም ኣማራፂ ክህልወካ ክእል እዩ ስለዚ ብስምዒት ጥራይ ካብ ንኸይድ ብርድኢት ንኽኸይድ ተባሂሉ ምርጫታት ከምኡ ጥራይ ዘይኮነ ወላት ናተይ ካብ መጀመርያ ዝነበረ ናይ ተስላ ትሕቲ $400 ኮስት ኣቨሬጅ እናገበርካ ክትከይድ ዝተረፈ ክትሕዞ እዩ ነይሩ ኦፍ ኮርስ ኣብ ሂወት حسابات كتير ويا منجو جنزب اللي كاخل نستفعل اللي مهنيات تكون سلازغل انت شت كايون زصلا ايكونن مالتي سلازي بتسلا بزلوم ارنينغ كاكوسو مرجع هيوكم الله كتوصل خدغدل لي اي ثينكس بزحكم كتغدل لكم 50-50 لو اولموست كريلكم خلي بحفش شاغن تي هباتو زنبرت ارنين ديليفري اوريدي ريبورت جيرات يا مهنياتو كبابي 497 شح زخون مكاين ديليفري جيرو مو شي تمام حلفه Q3 مالتي ناي ورحي 6 زنبر زخاب 7% انكريس كم زغبره يزحبر صبوق ግን እቲ ናይ ኢቪ ክሬዲት ዝበሃል ዝወሃቦም ዝነበረ ሕጂ ጠጠው ስለዝበለ ኩንዱ ዝኣክል መካይን እዮም ክሸጡ ኩንዱ እንደሽንጠን ከማን እኹል ኣይኮነን ምክንያቱ ኣትሊስት ብ7% ካብቲ በሊፆሞ ዝነበሩ ብልዕሊኡ ክበልፁ ክኽእሉ ኣለዎም ስለዚ ልዕሊ 530-550 ከባቢ ክሸጡ ክኽእሉ ኣለዎም ዋጋ ናይ ተስላ ፅቡቅ ከይዱ ኮይኑ ማለት እዩ ምክንያቱ ኣብዚ ግዜ እዚ ተስላ ኢፒኤስ ወይ ከዓ እዚ ሶሪ ፒኢ ሬሽዮ ናይ ተስላ لعلك 200 يزلو 250 كبابي 250 بلاس يزلو بي ايروشو مالتي انت قال بي ايروشو خمس انت خوينا تارني ناتا صبوق خونا لو تارني صبوق تكون تخوينا ناي تسلا مكان نشطو تشط وزلو مكان كا بوزح خونا لو مالتي قال زربا مالتي ስለዚህ እዚ ክትንከፍ ይኽእል ዝብል ግምት ኣለኒ بي ايروشو 250 انت خوين بيرفكت ريزالت ወይ بيرفكت ዝኾነ ውጽኢት ከተምጽእ ኣለዎ ማለት ኣብ ዝሓለፈ ከም ትኩል ግዜ ንፈልጦ ፎር ሹር ተስላ ኣብ ፋንዳሜንታል ዘይኮነ ሞር ኣብቲ ሃይፕ ኣብ ፕሮሚስ ኣብ ካልእ ስሙርኮስ እያ ትኸይድ እንታይ ከተምጽእ ክንሪአና ብሓባር ኮይና ስለዚ ኮይኑ ግን ከባቢ 1.7-8 ሚሊዮን ዝኣኽላ መካይን እያ ደሊቨሪ ገይራ 2024 ሶፋር ክሳብ ሕጂ ኣብ 2025 ከዓ 1.3 ሚሊዮን ደሊቨሪ ገይራ ስለዚ ኣብ ዝመፀሉ ልዕሊ 500 ደሊቨሪ እንተገይራ ኢብን 500 እኹል ኣይኮነን ምክንያቱ ካብቲ ዝሓለፈ ዘምፀአቶ ውፅኢት ዝተሓተ ውፅኢት ክመፅእ ከም ዝኽእል ማለት እዩ ስለዚ ረቨኒው 26.3 ተስቢት ገይርና ኣለና ናይ ሎሚ 5% ከባቢ ኣብ ዓመት ዕብየት ከርኢ ማለት እዩ ኢፒኤስ ወይ ከዓ ኤርኒንግ ፐር ሼር 53 ሰናቲም ንሓደ ሼር ወይ ከዓ ፎር ፐር ሼር ከተምፅእ ተስቢት ይግበረላ እዚ ከዓ ብ24% መክሰብ ማለት እዩ ፕሮፊት ማለት እዩ ክጎድል ተስቢት ይግበረሉ እዩ ምክንያቱ ዝሓለፈ ዓመት እንተዘኪርኩሞ 0.72 ሳንቲም እዩ ውፅኢት ነይሩ ማለት እዩ So እቲ ቀንዲ ኔጌቲቭ ወይ ኣሉታዊ ናይ ተስላ ዝኾን ዘሎ the expiration of the US 7500 EV tax credit اوكي ታክስ ክሬዲት እንታይ እዩ ደሓን ብክልተ ዓይነት መገዲ ኣሎ ጽቡቕና ኮግልጽና ነርና ናት ማሊ ተማ ብዙም ዝነበርና ማለት እዩ ሓደ ነቶም ገዛእቲ 7500 ካብ ግብርናቶም ክጎድሉ ይኽእሉ እዮም ናይ ተስላ መኪና ተገዚኦም ወይ ኤሌክትሪክ ቬሂክል ተገዚኦም ብሓፈሻ ማለት ኣብ ኣሜሪካ ዘለው እቲ ካልኣይ ከዓ ኢቪ እቲ ዝኾነ ናይ ፖሊሽን ገለ እንተዚ ተኻይዱ ካብቲ ናቶም ክሬዲት ካልእ መካይን ይገዝኡ ኣለዎም እዮም ክሬዲት ስለዚ ብዙሕ ገንዘብ ኣታዊታት ነይርዎም ፅሩይ ዝኾነ ፕሮፊት መክሰብ ማለት እዩ ንሱ ጠጠው ስለዝብል ብሰንኩ እቲ ጠለብ ናይ ተስላ ክደክም ድዩ እንታይ ክኸውን ዘይተፈለጠ ዘይተረጋገፀ ነገር ክህልወና ማለት እዩ ስለዚ እቲ ማርኬት ብሓፈሻ ዕዳጋ ንሕና ማለት እዩ ስቶክ ማርኬት ደዋጋት እዩ ዘሎ ፎከስ ኣብ ምንታይ ክኸውን ክንደይ መካይን ሸይጦም ዘይኮነ ብሕጂ ከመይ ክኸውን እዚ 7500 ዘሎ ናይ ክሬዲት ብኸመይ ክትቅዎ ኢኹም እቲ ናይ ኢቪ ሞዴል ላንች ትብሎ ዝነበርኩም ብሕስር ዝበለ ከመይ ክኸውን እዚ ናይ ኤአይ ናይ ድራይቪንግ ኤንድ ሮቦቲክስ ኢልና ንፅውዖ ዘለና ብሓፈሻ ቀዲና ክንገልጾ ፀንሕና እንታይ ዓይነት ተስፋ ኣለዎ ኣብ ከመይ ደረጃ በፂሑ እቲ ብሓገዝ መካይን ዝዝወራ ዘለዋ መካይን ኣብዚ ደረጃ ከመይ በፂሑ ዝብል ሕቶታት ኦፍ ኮርስ ክምለስ ክኽእል ኣለዎ ብዓብዪ ግን እቲ ኤነርጂ
ቢዝነስ ናይ ተስላ ሓደ ካብቲ ዝዓበየ ዝበለፀ ማርጅን ወይ ከዓ ፕሮፊት ወይ ከዓ መክሰብ ዘለዎ እዩ ስለዚ ብከመይ መገዲ ክትጥቀምሉ እዮም እቲ ናይ ኤኣይ ናይ ፉል ሰልፍ ድራይቪን እዚ ዝዓበየ ሕቶታት ወይ ከዓ መልሲ ክረክበሉ ዝግባአና ክኸውን እዩ ማለት እዩ ስለዚ እቲ ናይ ሰማይ ሴል ከመይ ክኸውን እዩ ናይ ሮቦት ታክሲ ኣበይ ደረጃ በፂሕሎት ናይ ኦፕቲመስ መዓስ ክዝርጋሕ እዩ ብዓብይ ካ ናይ ተስላ ናይ ኤላን ማስክ ዝነበረ ፓኬጅ ፔ ፓኬጅ ናይ ኦውነር ከምወናኒ ከመይ ክኸውን ዝብል ሕቶታት ክምለሰልና ክኽእል ኣለዎ ስለዚ ኢሰ ቢግ ደይ ናይ ተስላ ላዕሊ ምኻድን ታሕቲ ምኻድን ዕዳጋ እኳ ኩሉ ዝፀልዎ እንተዘይኮነ ንእሽተይ ኣብቲ ዘለና ረኣያ ግን ፅልዋ ክገብረሉ ይኽእል እዩ ብፍላይ ኣብ በዓል ስፔሲፊክሊ ኣብ ተስላ ትካል ኣብ ፅልዋ ክገብረላ እዩ ማለት እዩ ስለዚ ኣይ ቲንክ ኣቨሬጅኩም ናይ ዝበዛሕኩም ትሕቲ 300 ክህሉ ይኽእል እዩ ዝብል ግምት ኣለኒ ናይ ተስላ ክንደይ ዝኸውን ብርክታት ዘለኩም ኣብ ግምት ኣትዎ ክንደይ ዋጋታት ክትውን ናይ ተስላ ኣብ ግምት ኣትዎ ምክንያቱ ናይ ሸውዓተ ክሳብ I believe 10% ገለ ከባቢ ክኸይድ ተኽእሎታት ኣለዎ ማለት እዩ ሎሚ 10% of course ይሰሉት 10% ካብ 100,000 ተዋፊርካ 10,000 ዝኸውን ዘሎ ድሓኒ ስቲል ግን ብዙሕ ክኾን ይኽእል ማለት እዩ ስለዚ ናትኩም መፅናዕቲ ምውሳድ ገምጋም ክትወስዱ ኣነ ግን of course I have to share ናተይ ናውሌጅ ናተይ ፍልጠት እንታይ ወሰንኩም ዝወሰንኩ ስለዚ ኣብዚ ግዜ እዚ ናይ ተስላን ናይ ግራብን ትካላት ብርቂ ጥራይ ዘለን ናይ ማይክሮ ስትራቴጂ ኣለኒ ይብሎኒ ሾርት ተርም ዝገዛእ ከሎ ሎሚ ኦፍ ኮርስ 53 ዝኸውን ብርክታት እንተዘይኮይኑ ግን ናይ ተስላ ስቶሪ ኣብ ናይ ተስላ ክኸውን እዩ ኤርኒን 20-30 ደቂቃ ፀኒሕካ ክኸውን እዩ ክሳብ ሽዑ ግዜ ስለ ዘለና ግን ገለ ሕቶታት ክምልሰልኩም ፀገም ዘለዎ ይኮነን ንምምፃእኩም ግን ብልቢ የመስግን ያ exactly sometimes earning but ናይ ተስላ ብፍላይ ማለት እዩ እቲ ምክንያታት እንታይ እዩ ኣብቲ ዝመፅእ ዘሎ እቲ ናይ ኤኣይ ሮቦቲክስ ብከመይ መገዲ እዮም ሞነታይዝ ንክገብርዎ እቲ ናይ ኤነርጂ ኣብ ከመይ ደረጃ እዩ ክበፅሕ እቲ ጋይዳንስ እቲ ብሕጂ ዝመፅእ ውፅኢት ከመይ ክኸውን እዩ እቲ ፕሮሚስ ዝህበና ምክንያቱ ተስላ ብፕሮሚስ እያ ትኸይድ ምክንያቱ ኢፒኤስ ናቱ ፒኢ ሬሽዮ ፕራይስ ቱ ኤርኒንግ ማለት እዩ 250 እዩ ዘሎ ስለዚ 250 ብጣዕሚ ሃዩ ፐርፌክት ክኾን ኣለዎ ፅቡቅ ሪዛልት ክንርኢ ኣለና ፅቡቅ ዝኾነ ተስፋ ማለት ኣብቲ ናቶም ኣዘራርባ ኮንፊደንት ኮይኖም እዮም ክዛረቡ ኣብቲ ናቶም ጋይድ ናይ መምርሒ ወራስ ከመይ ይፅልዋ ክገብረሉ እዩ ብዓብዪ ግን ፎር ሹር ያ ሓቂኻ ኢኻ እቲ ኢዳዝን ማተር ግን ንዓኻ ቅሳነት ዝገብረልካ ውሳነ ምውሳነ እምበር ኖርማሊ ኣብ ግዜ ኤርኒን ምሻጥ ወይ ምግዛእ ዝፈቱ ክማን ኣይኮንኩም ግን ኣብዛ ሓቢለ ስለፅናሕኩ ብርክታት ናይ ተስላ ምናልባት ገንዘብካ ክድልየኒ ስለ ዝኽእል ንምባል ውሳነታት ዝውስኑ ዘለካ ንባዕለይ ማለት እዩ ያ ታንኪዩ ርጊጎ ኣድማስ ኤምኤስቲኣር እንተገዛእኩ እንታይ መስለካ ኣይ ቲንክ ኣድቫይስ ክበካ ይክእልኒ ኣብዚ ግዜ እዚ ግን ኣነ ሎማዓንቲ ገዚአ ብዙሕ ኣይኮነን ኦፍኮርስ ኣይ ቲንክ ብዙሕ ኣይኮነን ከባቢ 50-60 ዝኸውን ብርክታት እዩ ኣይ ብሊቭ ፅባሕ ኣብ ቁጠጠዋት እንተኢላ ወይ ትሕቲ 280 እሞ ካብ ቢትኮይን ብዙሕ ምንቅስቃሳት ከይገበረት I will take another action ምናልባት ክውስኸሉ ይኽእል 20-30-40 እናበልኩ 100 ገለ ከብፅሑ ተኽእሎታት ኣለዎ ማለት እዩ it all depends ኣብ ቢትኮይን ትሕቲ 100 ቢትኮይን ተትወርደለይ ዝበለፀ ሞር ክገዝእ እንተዘይኮይኑ ግን I will wait ማለት እዩ ስለዚ ኣብ ተስላ ገለ ካብ ዘውፃእኮ ሞር ናብ ማይክሮ ስትራቴጂ ንእሽተይ ዲፎሉ ኣለኹ ፐርሰናሊ ስለዚ I think it's good ፅቡቅ ግዜ እዩ ዝብል እምነት ኣለኒ ኤምኤስቲኣር ትብለኹም ኩልኹም ኤምኤስቲኣር ዝኾነ ፈንዳሜንታል የብላን ኤርኒን ማዓሲናታ ኣይደል ነው ወላ ኤርኒን ይሃልዎም ኣይሃልዎም ዝኾነ ለውጢ ግን ኣይገብርን ማዓሲ ናይ it doesn't make any difference ምክንያቱ ክንደይ ቢትኮይን ሒዞም ንፈልጦ ኢና ብክንደይ ሶሪ ናይ ቢትኮይን እዩ ዘለኹ ኤርኒን ኣብ ዘለኩም ዕለት 30 ኣለና 30 ማለት እዩ ድሕሪ ሰሙን ግን ወላ ሓንቲ ትርጉም የብሉን ስለዚ ስዊንግ ትሬድ ፅቡቅ እዩ ኣይ ቲንክ 280 ዘላ ኢትስ ጉድ ፕራይስ ያ ፅቡቅ ግዜ እዩ ንክትገዝእ ባህሊ ኣነ ንዓኹም ካይደኑ ናትኩም መፅናዕቲ ወሲንኩ ትወስዱ ትኽእሉ ያ what about MSTR ዋንታ ዳ ኩልኩም MSTR ኢልኩም ከላ ጎልድ ሄርሞን ጎልድ ኣቢለልኩም ነይረ ናይ ጎልድ ሓጅ መሊሰልኩም ፀኒሐ ቁርብ ጎልድ ሎሚ ወሰኸት ኣይጎደለት I believe ላዕሊ ከይዳ ስለ ዘላ ምናልባት ቶፒ እዩ ዘሎ ኣብዚ ግዜ እዚ ጎልድ ምግዛእና ቢግ ፋን we never know በዓልቲ ናይ ገዚኦም ዘለዉ ኣነ ካብኦም ፈሊጠ ወይ ገለ ይኮነን ግን I believe like 100% 60% ጎልድ ኣብ ዓመት እንተወሲኹ ብድሕሪኡ ክትገዝእ ትማሊ 5-6% ይጎድል ነይሩ ቀንዲ ምክንያታት እንታይ እዩ ፕሮፊት ብዙሓት ዝወስዱ ስለ ዝነበሩ እዮም ማለት እዩ ረዜ ያ thank you for coming ናይ ኔትፍሊክስ ኤርኒን እዩ አይ ቲንክ ታንክ ዩ ፎልኩም ነይረ ብዙሓት ተዋፈት ናይ ኔትፍሊክስ ግን ኣለኹም ዝብል ግምታት የብለይን ስለዚ ድሕሪት መሊሰ ሰላም ኩለኩም ይኒ ዌልካም ብርሂን ናተይ ሕቶ ኤምኤስቲኣር 5 ትበፅሕ ኢልካ ዶ ትግምታ ኣብ 2026
well, I will tell you what. BTC Bitcoin 107 አላ so 4% ክትውስኽ ትኽእል እያ ኤክሰፕሽናል ዝኾነ CPI እንተመፂና እቲ ናይ ኢንተረስት ሬት ምቑራፅ ሃይ ሆፕ ኣለኒ 50% ክትውስኽ ንበላ ወል 25 ንበላ ድሓን አይ ቲንክ ክስታይ ኮይና ሞር ኮንዘርቫቲቭ ኮይና 13% ክትውስኽ እያ ዝብል እምነት ኣለኒ ቢትኮይን ማለት እዩ ሶ ቢትኮይን ከም እንተወሲኻ MSTR ልዕሊ 400 ንሪኣ ልዕሊ 400 500 አይደል ነው ክሳብ ሕጂ ኣይበፅሑትን ኣላ መስለኒ ኦል ታይም ሃይ ክሪልካ ክእል ኦል ታይም ሃይ ዋው በፂሓ እምበር ኦል ታይም 543 እዩ ዘሎ ሶ አይ ብሊቭ ኣብዚ ከባቢ 440 ካብ 430 ክሳብ 450 ዘሎ እዚ ላይንስ እንተሪኢኹሞ ኣብኡ ክበፅሕ ዘሎ ተኽእሎታት ብጣዕሚ ልዑል እዩ ኣብዝታት ኣብዚ 440 ክሳብ 457 ክትበፅሕ ትኽእል እያ ኦንሊ ቢትኮይን ፅቡቅ እንተኸይዳ ቢትኮይን ፅቡቅ እንተኸይዳ ንሻን እዚኣ MSTR ንእሽተይ ምንቅስቃሳት እዩ ዘድልያ I think ክንደይ MSTR short interest percentage እንተሓቲት ኣብዚ 10% short interest ኣለዋ 8 ክሳብ 10 short interest ኣለዋ ስለዚ easily ክትበፅሕ ትኽእል እያ easily ክትበፅሕ ትኽእል 450 ከባቢ ዘሎ ማለት እዩ ስለዚ ኣብኡ ክትበፅሕ እንተኮይና already ከባቢ 70-80% upside ኣለዋ ማለት እዩ ሰላም ብርሂን እንኳዕ ብሰላም መጻካ ታንኪ ዩ ሃብታማ ዌልካም ሰላም ብርሂን ሰላም ኩልኩም ዌልካም US 500 ሎም ወሪዱ እዩ ተስላ ናብ 350 ወይ ትሕቲኡ ይፅበያ ኣለኹ እቲ ምንታይ ኣብ ኦል ታይም ሃይ ማርኬት ሜከር ሰል ክገብሩ ይፅበ እያ ተመሳሳሊ ዓይነት ርኢቶ ኣለኒ ኖት ስፔሲፊክሊ 350 ግን ኣብቲ ከባቢ ትሕቲ 400 ክትኣቱ ትኽእል እያ within a week او ውሽጢ ሰሙን ማለት እዩ ነገር ናይ ተስላ እንታይ ሓንቲ ግዜ ክትወርድ ተጀሚራ ዳውን ትኸይድ ክትውስኽ ትኸይዳ ትኸውን ባይ ዘ ወይ ሓቲተኩም ነይረ ተስላ ዩቲብ ፊ ፋይናንስ ሳብስክራይብ ዘይገበርኩ እንተሃለኹ ሳብስክራይብ ግበሩ ፕሊዝ ክሪልና ኣለና እቲ 60,000 ሳብስክራይበርስ ክንኣቱ ይመስለኒ ስለዚ ገለ ኢንተርቪዋት ካሒዝና ልኩም መፂና ኣብ ሰሙን ዝመፀሉ ሰሙናት ፕሊዝ ሼር ግበሩ ከለኹም ኦኬ اوكي تسلا تقول له توسخ لكم 54 مئوي 55% توسخ لكم 54 كات تقول لكم 50 زلو انت لايك 7 تري لكم لايك برو بليز فري اوكي ስለዚህ 55% توسخ 54 كات تقول انا ግን ንስም ዝጎድል ዘለኹ ቮት ካይ ገበርኩም ስለዚህ thank you for voting so thank you welcome nice to see you as usual thank you Mr. Berhin is in Talaka Galedo can بزعبة إزياء SYNGN سمعي فلتني SYNGN كبير كهلا زي مولي SYN انتلقى SYNGN Sinjin What kind of stock is this? Okay. I think قال خاطر تنكف بيقول لكم زنوبر كي مولي تنكيب محتاج كم وهي تحجزيتها نجم قالوا كنت أمني أزبل أمنة علني زي ما بزلوا خماتنا كلكم. Okay. So زيادة تجاجي CNGN 4 تمشي في تالا USD مالتي. أب عمل 19% تقولي لنا كبعلة هذا مالتي أب عمل كلكم بشو ما 10 توارح ولا أب عمل 19% حموشة. أب هذا عمل 19% تقولي لا أب حموش عمل 100% تقول نسي مالتي أجي أنت خاطري قدامي أبزري بليز نقولهم ماركت كاب أب جوجل سيرش تقولوا هتكال صحوة واقع أبزي قدس عن كده كده أبزي عمل 9 تنقل زوار تريهم ريد كارد أبو قدامي نجر كم زوار تكال just junk ترايو سلزي ماركت كاب ناتا كنديو 31 مليون دولار ناتا ماركت كاب أتاوي أخندين مالتي زيرو ولا حتى أتاوي بلان مالتي سلسة تحتي 5 بليون ماركت كاب زلوان تكالات زبد حق زي 9 مئة وتعتم رتوان
تحتي 1 بليون كامو يتنكفو زي مليون قال زبط حفظ له يتنكفو بحالي ايه at some point yes 100% 10% كتوصل تخيلها ግን بميم ستوك تراي بقى بواقع زي بلو ብዙሓት ሾርት ኢንተረስት ስለዘለዋ ገለገለ ጥራይ እምበር ዝኾነ ፋንዳሜንታል ክትከዳ ይትኽእልኛ ካብ ክትከስበሉ ክትከስረሉ ዘሎ ተኽእሎታት ብዘይ ሰዓት 9 ሚእታዊት ይዓቢ ስለዚ ኣይትተንክፋ ሙሌ ኣይትተንክፋ ሙሌ ኣይትተንክፋ أنا كلهم على اسمكم that be careful nice to see you live thank you يا كلهم ريكم الله about MSTR أمازون إلياس كلها مزاكا أمازون I think ብዙሕ ግዜ ይዛረበላ ኣለኹ ብርኪ የብለይን unfortunately ምክንያቱ ብዙሕ ዝገዛእኮ ትካላት ስለዘየለ ኣብዚ ግዜ ማለት እዩ ግን ሓንቲ ካብቲ ክግዛኣ ዝግብአን እየ ባህሊ እየ ስለዚ within 5 years ኣብ ውሽጢ 5 ዓመት 400 ክትሪኣ ንኽእል ኢና ናታ ማርኬት ካፕ 2.3 ትሪልዮን እዩ ዘሎ ኣብ ናይ ኤንቪድያ ንክትበፅሕ 400 ክትበፅሕ ኣለዋ ማለት ስለዚ ኣብኡታት ከይበፅሕታ ክትተርፍኒ ይብል ዝብል እምነት ናተይ ማለት እዩ ኢንተል ከመይ ትገልፃ ብርሂን ተኽለወይኒ ኢንተል ሓንቲ ካብቲአን ብዙሕ ዓመታት ዝደቀሳ ትካላት ሕጂ ዶናልድ ትራምፕ ኣሜሪካ ስለ ዝገዝኡ ብርኪ ኣብኣ ማለት እዩ ዋንነት 10% ገለ ስለ ዝገዝኡ ጥራይ ወሲኻ እቲ ፋንዳሜንታል ዝተቐየረ ነገር የለን እንታይ ዳ እቲ ኣሜሪካ ፈርስት ወይ ኣሜሪካ መጀመርያ ገለ ዝብል ፊሎሶፊ ናይ ኣሜሪካ ዘሎ ኣረኣእያ ናይ ትራምፕ ማለት እዩ ጀስት ንሱ ዋጋታት ክወስኽ ክኢልዋ ፋንዳሜንታል ዝተቐየረ ነገር ኣሎ ኢለ ኣይኣምንኒ ኣብ ኢንተል እርኒን ፅባሕ ኣለዋ ዘይተጋጌ ፅባሕ እርኒን ሎሚ ፅባሕ እያ so I think ዝበለፀ opportunities ኣብ ካልእ ትካላት ኣለና ባህሊ ካብኣ ማለት እዩ ቢትኮይን ካደ ኪሳድ ሓቂ ኣብዚ ብርሂን BBAI ንባዕሉ ብዙሕ ግዜ ተንኪፍና ኢና ወላ ሓንቲ ኣታዊ ዘይብሉ ትካላት እዩ ሽዱሽተ ኣሎ ብዙሕ ግዜ ተዛሪበሉ እየ unless short term trade ገለ advantage ትገብር ተዘይኮይንካ ቻርተር ኢኻ ወይ ገለ ስቲል ኣይ ወላ ዕስራ ይኸይድ ንዓይ ከምዚ ወላ ሓንቲ ስምዒት ዘይገብረለይ ትካል እንተሃልዩ እዚ ትካላት ናይ ሚም ስቶክስ ማለት እዩ ስለዚ ሚም ስቶክ እዩ ወላት ንባዕሉ ከም ዝበልኮ ሚም ስቶክ 100% ክወስኽ ይኽእል እዩ 100% ክወስኽ ይኽእል እዩ 100% ክወርድ ይኽእል እዩ 100% ክወርድ ግን of course እንታይ ንምባል እየ ግን it just doesn't mean anything it's kind of coin ሳንቲም ላዕሊ ክሰጊርካ ዝዓይነቱ ዝመፀልካ ውፅኢት እዩ ንምባል እየ I think Google good price. Google is always good price. Google is always good price. It's just ኣብዚ ሓለፈ ሰሙናት ብዙሕ ወሲኹ ኣሎ ሎሚ ከዓ plus 1% plus 0.5% ወሲኹ by the way ትፅበይ ዘለኹም ናይ ተስላ እርኒን ኣለና ምስ 29 ፀብፃቢ ክህልወና ሮቢ ኣለኻ ዲኻ እንተሃሊኻ ክሰድልካ ዶ ጆይን ትገብረኒ ሮቢ እንተሃሊኻ ብዋትሳፕ ክሰድልከ يوتيوب لايف كوات ايكالكم لينك انت اللي اوكي روبي ناتكا حسب ناي تسلا روبي سوري غادي ما يحبر كلام نسات كان كاوتر خان سيدل كله لينك روبي ناي ستريمير لينك سيدل كله روبي تسمعنا تالي خاطو روبين هود I think ብዙሕ ግዜ روبين هود ውን ተዛሪበ it's something I like روبين هود unfortunately I don't like the price روبين هود ከም ትካል ፈትወ ጥቀመላ ኾነ ኣለኹ ብዙ ግዜ እዚ but price ግን this just it doesn't make sense it doesn't add up ኣብኡ ክትበፅሕ እርኒን ዕለት 5 ወር 11 ኣለና ክንሪኦ ኢና ብዓብዪ ግን ጎዞኒ ኣብዚ ከባቢ I would advise you not to buy it not financial advice BMNR ኣብ ኢተረም ተኣምን I believe BMNR ከማን ኣብ ፅቡቅ ፕራይስ እያ ዘላ ስለዚ ሓንቲ ካብተን ሚሚ ዓይነት ክትከውን ትኽእል እያ ብሓፈሻ ግን ፋንዳሜንታል ናይ ቶምሊ ናይ ሲኢኦን ናይ ኢተረምን ስለ ዘለዋ I think it's good price ስዊንግ ይኹን ወላ ሎንግ ተርም ይኹን I think ኣብ ፅቡቅ ዋጋ ላ ባህሊ እያ ምናልባት ሮቢ ተኣቲኻ ቻት ክሪኤ ንኽእል እዩ ምሳና ማለት እዩ AMD
advanced money destroyer يبلوا نيرهم advanced money destroyer ገንዘብ معنوي تيلم صوعوا نيرهم مهنياتو بزح حوارح سطو قبيله بزيت ريوات عليهم تورد نسبي وافر لا حدنا هندبت العاده خيدا 250 اول تايم هاي بزيحات لكم سلازا اوافرت عليهم كونغراتيليشن اب كباب 9 انقله خلي اوافر لنا نيره شيء طيو انا unfortunately ግን ክንደይ ገንዘብ ሒዝ እንመሃለው ነይሩ ባይዘው በኋላ بعد ተስላ በበዓል ኤንቪዲያ ዝተማለሰ ገንዘብ ጽፎ ዘንጻኩሉ ማለት እዩ so AMD I think is a bit overpriced at the moment 373 ጽቡቅ momentum ያኸይዳ ጽቡቅ ከይዳትልኩም አቀዲም ዘዋፈሩ but for now በሃይፕ ጥራይ ኸይዳ በሃይፕ እዚ ምስ ናይ ኦፕን ኤአይ ከምዚ ጌርና ርክባት ጌርና ገለስ ዝተባሃለ ምስ ናይ አርቲፊሻል ኢንተሊጀንስ ዘሎ ኦፕን ኤአይ ንባዕሎም ካብኦም ቲ chips ክንገዚእና ስለዝበሉ ጥራይ ዋጋው ሲራ ዝኾነ ፈንዳሜንታል ስለየለን ብዓቢ ግን earning I'm really interested ናይ AMD earning ክሰምዑ ወይ ክሪኦ ብጣዕሚ ተገዲሰ ዘለኹ ስለዚ ዕለት 4 ወርሒ 11 ላትና እቶም ኣባላትና ኣትሊስት ክወሃበና እዩ ማለት እዩ ሮቢን ሁድ ታንክ ዩ ፎር ኩም ፀኒሐ እንታይ ምልክት ያዛ ስማይል ወሬታ ኣይኩን what about my baby grab is the kiskat header grab is ተመሳሳሊ ከም ናይ Amazon ጌርና ንሕሰቦ ናቱ ፋንዳሜንታል ኳሊቲ ሮቢ ኣቴካ ኣለኹ ዌልካም ከመይ ፀኒሕካ ሪና ከመይ ምሲኹም okay wait I'm not this at a much higher level يخدمني على سمعت وين روبي ናይ ተስላ ኤርኒንግ ላይ ራኸና ወጥቆፍ أبي زلت نايدم سي okay mic is this one okay تسمعنا هذا روبي هو سمعك له perfect كمي صنحك كمي امسينا نحن كلكم اي متر وانا صنحه انو اني كبايو تي دمسي اتفي صنح من كمبيوتر كم زوص طرا غيري صنح ايه اوكي يا تسلا ايرنينج وسعرها مثلني تسلا ايرنينج واه لما انت قد فوتي مس 29 اندير قريب من ولا نعي سو وريلا المعسل لحنتي حنسب ناي قلمل برسنتاج بتصنحها እንደገና ወሪያላ ግን በ500 ቢት ገረም አለው شيء يلو باي ذا واي سو يو كان سي بزعبه اخزر تخلي خمي يالو ارنين خمي يالو الرأي خات تطبخها ابو مالتي يا ناي تسلا ነገር ኣብቲ ኤርኒንግ ኮ ካብ ደምርኮስ ነዊሕ ገይሩ ማለት ካብቲ ድምጽ በዝሕ ማለት እዩ ሉዘር ሆነት ካምፓኒ ድኾን ላፕቲ ናይ ዴሊቨሪ ከምቲ ናይ ትማል ማለት እዩ እቲ ናይ ክሬዲት ታክስ ብጣዕሚ ጠቂሞ ማለት እዩ ክዕጾ ስለዝተባለ ብዙሓት ካኒ ነትዕድል ከየምልጦም ብሕሶ መኪና ንምግዛእ ተባሂሉ ማለት እዩ ብብዝሒ መኻይን ገዚኦም ኣብቲ ዓመት ኣብ ኣሜሪካ ማለት እዩ ኣብቲ ናይ ዴሊቨሪ ዝሓበረው እውን ጽቡቕ ኣብ ኣሜሪካ ከም ዝሸጡ ተራዩ ናይዚ ውፅኢት ካኒ ያ ካብቲ ትፅቢት ተገበረሉ 26.7 ቢልዮን 28.095 ቢልዮን ረኺቦም ማለት እዩ እዚ ካብ 500 ቢት ገይሮም ኣብ EPS ያ 56 ትፅቢት ነይሩ 0.56 0.50 ብምምጻእ ب11 ሚታወት ሚስ ገይሮም ኣለዎ ማለት እዩ ተስላ ስቶክ ኣብዚ ሕጂ እዋን ያ ዳርጋ 1% ጎዲልሎ ማለት እዩ I think ግን ኤሎን ማስክ ብዝዛረቦ እዩ እቲ ውሳነ ክራይ ኤርኒንግ ጽቡቕ ኣምፅኣትን ብዙሕ ጽልዋ ይገብረላን ተስላ ወካዳ ሚስ ኣብቲ ገበረትሉ እዋን ኣትውስኽ ምናልባት ሕጂ ኣብቲ ናይ ሮቦት ታክሲ ከምኡውን ምስፍሕፋሕ ከምቲ ትማል ገሊፅ ዝነበርኩ ምናልባት ኣብ ምስፍሕፋሕ ናይቲ ሮቦት ታክሲ ኣብ ሙሉእ ኣሜሪካ ከመይ ከም ዝኸዱ ገለ ሓድሽ ሓበሬታት የብና ድበለፀ ነይሩ እዚ ወሳነ ኮይኑ ይስማዓኒ ብፍላይ ድማ ድሓለፈ ሰሙን ከኣኒ ምስቲ ሕግታት ምጥሓስ ናይቲ AI ናይተን ሰልፍ ድራይቭስ መኻይን መርመራ ክግበረሉ ምዃኑ እዚ ከኣኒ ኣብ ልዕሊ ሚልዮናት ዝቑፀራ ሮቦት ታክሲ ብሓፈሻዊ ናይ ተስላ መኻይን መርመራ ክግበር ምዃኑ ገሊፁ ነይሩ ማክስ ካ ገና ክብለና ተስፋ ገብርሎ ማዓንቲ ማለት እዩ I think ድሕሪ ፍርቂ ሰዓት ይዘረባ ክጅምር ኬጋ ክላለይ ያ ጽቡቕ ኣለኻ ያ ኳንተም ናይ IBM ስለዘሎ እርኒን ኳንተም ዝበዘለኹ ረቢ ኣብ ኣኽላቅትን ክፍከተብለሎ unfortunately
ብዙሕ ክዛረበለን ቀኒ ነይራ ብትዊተር ኣብ ኤክስ ብፍላይ ማለት እዩ ዲዌይቭ ሾርት ጌርናያ ነርና ዝገበርናያ ነርና ኣትሊስት ኣነ ካብኦ ማለት እዩ 26 በፂሓ ኣይገርመካን 32 እንዳ ገለ ከዳ ሽዑ ሸይጥ እዩ እቲ ፑት ኦፕሽን እየ መሪፀ ነይረ ዝጎድል ማለት እዩ ወንታሽሙ ካይ ምስ ሸጥካ ካዩ ሓደ ሓደ ዚ ኣንፃራት ካል ኸይድ 15% ጎዲላ ሎሙ ትማሊ ሸይጥ እያ ኦልሬዲ ኣፍተር ማርኬት ሕጂ ከዓ still ab yeah profit ab ገንዘብ ይምበር no profit it was for 2-3 days so ብኸመይ መፅልካ ሮቢ ናይ ኳንተም ኦኬ earning ሂቦም IBM 4% 5% ጎዲሎም ኣሎ ኣብዚ ግዜ እዚ ከም ንሪኦም ዘለና ምናልባት ናይ ኳንተም እንታይ እዩ ዝብሉ ኣለዉ ካልእ ግዜ ክንትንክፈሎም ወላ ክትንክፈሎም ኣብኣ ከለኻ ولا حتى كوانتم كنت صغيرنا كلمة حتى بزعبا كوانتم مبري قالت تساب تبلت نيرو مالين حتى السبات نيرو مالتي حتى شوغن يا IBM لو معنتي ناي عتاوتات تصابصابيبو بيت يرومو مالتي حما عين بره تخونه تي ماركت غودي لو مثلني IBM ابزلو شير غيرلو مالو سكرين روبي تريها يا بخندي غودي لو ب4% او 5% هذا خوينم ده يا صبغوتي نيرو ግን ጎድልሎ ማለት እዩ ብሓፈሻ IBM ሓደ ናይ ቴክኖሎጂ ትካል እዩ ፍላይ ከዓኒ ኣብቲ ናይ AI ካጽቂት ይሰርሓሎ እዚ ታይ ማለት እዩ ብመንገዲ AI ዝስራሕ ስራሓት ከምዚ AI agents ገለመለ ስራሓት ካሲ ብመንገዲ AI ኣነ ክትዕሙረ ኢኻ IBM ክሰርሓልካ ክእል ማለት እዩ ድሕራ ንስኻ ሓደ ትካል ኣለካሞ ንኩሉ ሰብ ኣብ ግዜኡ መልእኽታት እንድሕር ክትለኸሉ ትኽእል ኮንካ IBM ክትመርጽ ትኽእል ኢኻ IBM ሓደ ካብቶም ብሕሱር ዋጋ ብመንገዲ IA ዝሰርሕ ዘሎ ዝበለጸ ካምፓኒ ማለት እዩ ካብ ወፃኢ ግን ካብቲ ንሱ ዝሰርሖ ስራሓት ወፃኢ ማለት እዩ ኣብ ኳንተም ኮምፒውቲንግ ከዓኒ ዝነጽፍ ዓይነት ካምፓኒ ማለት እዩ ያ ቅድሚ ዕዳጋ ናይ ከባቢ 200 ወሲኹ ነይሩ ድሕሪ ኤርኒንግ ምሃቦም ካኒ ናይ ከባቢ 5% ጎዲሎ ማለት እዩ እንታይ ፀገም ኣይ ተረዳእና ኣሎ ዝኾነ ዝወፀ ዜና ተሎ ግን ፅንሕ ኢለ ከምብበዮ ማለት እዩ I think ትረቨኒ ሓደ ካብ ክኾን ይኽእል ምክንያቱ ብሓደ ፐርሰንት ራይም ቢት ገይሮም ዘለዉ እዚ ዘሎ ቴክኖሎጂ ኣብዚ ግዜ እዚ እቲ ንፅበዮ ዘለና ውፅኢት ንሕና ዳርጋ ካብ ፐርፌክት ንላዕሊ ክመፅእ ስለ ዘለዎ ምናልባት ናይ ከምኡ ክኸውን ይኽእል ሮቢ ኮምፒቲሽን እውን ኣሎ ኮን ባዕሉ እቲ ኮምፒቲሽን ኣሎ IBM ጥራይ ኮነ እቲ ዓውዲ ሒዞም ወደለዉ እቲ ናይ AI ኤጀንሲ ዳርጋ ኩለን ባይታትን ሒዞን ወደለዋ ማለት እዩ ትድቃለለ ኢኻ ኮይኑ ዘሎ ዛስ ዋይ ማለት እዩ ብ16 ቢልዮን ክትእቱ ቀሊል ኣይኮነን ማለት እዩ ያ ተፅቤት ካብ ተፅቤት ወፃኢ ማለት እዩ ያ ሶ ተስላ ከም ዝብልከዮ ሮቢ 26.4 ተፅቤት ዝነበሮ 28.1 ቢልዮን ኣታዊ ክገብሩ ክኢሎም እዚ ተፅቢት ዝነበረና እዩ ትቀንዲ ምክንያታት እንታይ እዩ ብዙሓት መካይን ሸይጦም ኦፍ ኮርስ ናይ 0 ሰዓት ኤክስፓየር ቅድሚ ምዃኑ ናይ ኢቪ ክሬዲት ማለት እዩ ኤርኒንግ ፐር ሼር ተፅቢት ዝነበረ ዝተፈላለያ ካምፓኒታት ዝተፈላለየ ክስታይን ዝባኻ ኤስቲሜት ማለት እዩ ናይ ዝቁፅሪ ኣጋጣሚ ኮይኑ እዚ ሸይ ይቦ ዘሎ 0.54 ኣነ ዝፈልጦ ከዓ 0.53 ክሳብ 55 ከባቢ ነይሩ ገሊአን 56 ገሊአን 57 ክኾን ይኽእል እዩ ብዘይገድስ ግን ብብዙሕ ሚእታዊት ከም ዝጎደለ እዩ ዘርእየና ዘሎ እቲ ግሮስ ማርጅን ፕሮፊት 18% ጥራይ ክመፅእ ክኢሉ ኢስ ኖት ባድ ኤስቲሜት 17% እዩ ነይሩ ኦፐሬቲንግ ኢንካም ወይ ከዓ እቲ ብስራሕ ጥራይ ዘምፅዎ ዘለዎ ገንዘብ ከዓ 1.65 ዝነበረ 1.62 ቢልዮን ዝኣክል ኣታዊታት ብምምፅኦም ከም ንሪኦ ዘለና ዋጋ ተስላ ከመይ ከይዱ ዝብል ሕቶ ኣብዚ ግዜ እዚ 0.8% ጥራይ ጎዲሉ ኣሎ ብሓፈሻ ግን ከምዚ ዝገለፅናዮ ኣብቲ ዶናልድ ትራምፕ ኤላን ማስክ ዝብሎ እንታይ ክብል እዩ ዓብይ ፅልዋ ክህልወና እዩ ገለ ካብቲ ክብሎ ዝግብኦ ኣብ ናይ ሮቦታክስን ናይ ኦፕቲመስን ኣበይ ደረጃ ከም ዝበፅሕ بخمي مجدي بروفيت وي مخسب كرهبلو اتناتو باي باكج ولا كخفوله زغبو غنزب كاب كمي درجه بصيحلو بحفشاتي ناي AI artificial intelligence ناي فول سيلف درايفين اتو كروز زغبره كخوني يا كم ريزن حدا 3% غوديلو 4.33 so what's your expectation on Tesla انا already يزبلو ربي نفوت ايبلنا of course ማይ ቲናተ ቀንዲ ምክንያት ከም ዘብለን ዘሎ ብርክ ስለ ዝሸጥኩሎም እዩ
بركز شتكم نو نجوكي ليه تي بي روشو ناي تسلا كنت ميتن انت كنت ميتن سلسة ميتن كمان كيكون كنت 50 كنت سوسان زلو بي روشو برايس ذا ايرنينج نانسوا مالتي بي اكسبنسيف بمقانو اي ثينك تي بيرفكت مسالو ريزالت ويك اتم سوم زاربو كمزي ايلان ماسك نفلتها يا امريكان نيدز تو دو ذيس كده زبل تخوينو اول ماركت كافكولا كراش كتكبر تقولات على زبل قيمتها تعلم سو واتس يور اكسبكت تثبيت كهمي يا ምናልባት ክውስኽ ክእል እዩ ሎማዓንቲ ማለት እዩ ንቁርብ ግዜ ኤሎን ማስክ ዝኾነ ኣብቲ ኮል ዝኾነ ለውጢ ተደጊሩ ማለት እዩ ብድሕሪኡ ግን ተስላ ግድን ኮሬክሽን ክገብር እዩ ካብዚ ንላዕሊ ሲ ክቕፅል ኣይክእልን እዩ ግድን ሲ ኮሬክሽን ክገብር እዩ ማለት እዩ ናይ ተስላ ባህር ከዓ ከምኡ ከምቲ ኣብቲ ቻርት ዳንያት ማለት ግድን ኮሬክሽን ክገብር እዩ እዚ ከዓ ናብ ከባቢ 350 ካብ ትሕቲኡ ናይ ምውራድ ክእሉ ክህሉ ክእል እዩ مزي زلو زيرو قلنا تاب قمت بمتاو مالتي حافشاو قن إيلون ماسك دبلنا سمعنا جزي خوصل خلي ورح خون خلي خطور حقله هاي فلتني ولا حموش ميت تعتنا قدنا بسلسة ميت حمسة قلنا مورا تقول لنا مالتي يا كنت ميت حمسة يا تسلا anyway كوميو مالك 50 اللي كا ولا قلت 350 اللي حكي يا 350 سي نابتي مجمرتها قدمي إيلون ماسك مغزو مالتي قدمي إيلون ماسك مغزو اب كباب 350 قال نيوتي ناي ريزنس مسمر ترو تنصح بلس نيرو سوم زغز شعونتا خوين تعداغا كتكو سراي مالتي بحفشا قن يا جدن كوريكشن كغبرالو مالتي exactly او نيريا 347 غلغل نيرو زلاين غيرو زلخو كابو محلاف تابس لزنبرت يو اكچلي نسخمن حيزو نير ريزيست غير نيرو او يدنا ب 470 ناي كباب 100 قرش وسيخو دحري تراي نسخ خبز غزو مالتي كاله فاندامنتال تغير نغير يلن ولا حنتي او انت وزخو ناي تسلا يرانا كودا او انت مالتي overall I'm a big fan ناي تسلا بتاع فوتو تكال but we'll see in the future. Long term bullish, short term gun I think bearish مول كنيرة. بس إني شيء كم زروب بزبولو correct فيكون أكثر فني بهذه مالتي. gun who knows أنت هم تيومنا زفوتو سبيل ناتنا earning call زبولو مالتي هاي من البعض ثلاثة غير زلو. Nvidia أنت مهر ريال كأنا Nvidia زي الله وكبر حو عبتي زنبروتي أتطوي لازم تعرف عتم 180 كبابي. نقامين. all time هم انت ساعه مش عنكم 270 كنت نقدر شيء اوف كورس وزيت غلا انفيديا بركت بالي بلي بحرف الشاغن يا او تطويل انا غزي مالتي ماي بيبي جرابين كان جراب كمان زمص زقونه زينا يلن اي جست اكسبكت ات ابني ايرنين من البات ابني ايرنين اي ثينك شو انت شورت سكويز جيرم مالو زي مثلا على ثلاثه ايرنين كوهابي ስለዚህ ሽዑ እሙር ኣወንታዊ ወካብ ፖዚቲቭ ክኸይድ ዝብል ግምታት ይወሃብ ተስላ ሶሪ ኣይፈልጥኩም ፀቢሕ ናይ ተስላ ባይዘው ስታርባክስ ሩት ኢልና ፀኒሑ እዚ ሩት ኣይ ቲንክ ገለ ፈልጣ ነገር መስለኒ ከምዚ ኳሊቲ ስቶክ ከማን ኣይኮነን ከምዚ ሚም ስቶክ ዓይነት እያ ኣይ ብሊቭ ያ ሚም ስቶክ ዓይነት እያ ኣይ ዶንት ኖ ማስ 1 ቢልዮን ማርኬት ካብ ኣለዋ ንበዓላ ስታርባክስ ግን حنت قابتين بزور جزي تراك زي قبل كنت كالاتي وتابن دبل خلو ربط فتات كون كان نربط تراك فير كات بني خمالتي امبرن فلاج نو ستاربكس ده يا ستاربكس او نو يحجر خبري كاتات لحد جزي اب تواسب صحيفه نيرا كم قدوم زخي زول عينت كامباني كون اب تشاينا جلز نبور چفرات كمانيسي داشوط يمصالو كمجي كلمنوح دمو كو زيناتات كلا مالتي أي مورصوني بخوم الحي كلاني دلهم مالتي يا also كم توثقي I believe ناتي إمنت مالتي بزح جنزب ناب تكنولوجي زي زلوا فلا وافرت خمسة أنا روبي كلهم بحرف شارين تيهم قال نجارات مور تكنولوجيا أو كرتات جنة مو فرزلنا زين تراجع كنا ولا بحرف شاتين تكارات كم بعل لمس على أديداس نايك ده يا نايك يا what is نايك ده يا نايك بتريني 100% يقول له هكذا يا كم 170
ናብ 7 ይወሪድ ዘሎ ካብ መዓስ እዚ ካብ 2021 ማለት እዩ ኢቨን ካብ 2022 ክራሽ ገይሩሉ ዝነበረስ ካብቲ ክራሽ ገይሩሉ ዝነበረ በዓል ኣምፃለይ በዓል መታ 600% ገለ ወሲኹ ኩሉ እዚ ግን ስቲል ማይናስ እዩ ዘሎ ከም ንሪኦ ዘለና ምክንያቱ 80 ዝነበረት 7 ተሪፋ ኢቨን ኣብ ሽዑ ግዜ ማለት እዩ ካብ ሽዑ ዝኾነ ማርኬት ላዕሊ ወሲኹ ዘሎ 5600 ስለዚ ኣይ ዶንት ኖ እቲ ገንዘባት ከም በዓል ናይ ከም በዓል ስታርባክስ ከም በዓል ማክዶናልድ ብዙሕ ገንዘብ ዝኸይድ ዘሎ ኮይኑ ይስምዓኒ ምክንያቱ ሞር ኣተኩረና ናብ በዓል ተስላ ናብ በዓል ፓላንቲር ናብ በዓል ሮቢን ሁድ ናብ በዓል ሶፋይ ናብ በዓል ቢትኮይን ናብ በዓል ኢተር ኦል ገንዘብ ናብኡ ስለ ዝኸደ ማለት እዩ ባይዘወይ ተስላ 4.8% ጎሊዛ ንሪኣ ኣለና it all depends on the earning call እንታይ ከም ዝብሎ ማለት እዩ ክድንጉና እምበር ምስ ሰማዕና ነርና earning call ግን ክድንጉና ሰላም ብርሂን ኒዮ ኣብ ቻይና ከማርሕ ይርአ ዘለኹ ናብ ቻይና ከማርሕና ኢና ዘለና 6% I don't know እቲ ወፃኢታቶም ብዙሕ እዩ ካሽ ፍሎው ፅቡቅ ኣይኮነን ዘለዎም ኦቨርኦል ግን ማርኬት ካፕ 15 ቢልዮን ፒ ፕራይስ ቱ ሴል 1.5 ኢፒኤስ መክሰብ ክሳብ ሕጂ የብሎምን ዳስ ኢሹ ብሃይፕ ግን ብሞመንተም ፅቡቃትን ዝኸላት ትካላት እያ ኢንተል ከመይ ትረኣየካ ሮቢ ኣነ እኳ ገሊፀሎም ፀኒሕ ኢንተል ሕጂ ተስፋታት ዘለዋ ካምፓኒ ኣትኸውን ዘላ ካብቲ ናይ ቅድሚ ሕጂ ማለት እዩ ስኻ እንታይ እዩ ናይ ዶናልድ ትራምፕ ጭሩሓ ዝኩሉ ትገብረላ እንታይ ኢሉ ንኣሜሪካ ሲ እንደገና ሓያል ክንገብራ ኢና ገለ እንዲሉ እሱ ስለዝኾነ ከም በዓል ታይዋን ሴሚኮንዳክተር ዝኣመሰለ ሃገራት ካብ ታይዋን ወፃኢ ኣብ ኣሜሪካ እቲ ዝዓበየ ናይ ታይዋን ሴሚኮንዳክተር ማኒፋክቸሪንግ ኣቂሞ ማለት እዩ እዚ ካብ ብምትሕባር ናይ ኢንተል እዩ እዚ እንታይ እዩ ኢንተል ተሞክሮ ስለ ዝፀንሖም ኣብ ኣሜሪካ ማለት እዩ ታይዋን ሴሚኮንዳክተር ሳፖርት ገይሮሞ ማለት እዩ ስለዚ ተሓቢሮም ኣብ ኣሜሪካ ክሰርሑ ጀሚሮም ካልኣይ ብዙሕ ወፍርታት ካብ በዓል ኤንቪድያ ከዓ ስለ ዝመፁም ናይ ጋቨርንመንት ከምቲ ደልካ ተዛሪብካ ኢኻ ናይ ኤንቪድያ ከዓ ደገፍ ተገይርዎም ማለት እዩ ኣይ ቲንክ ኣብ ቀረባ ግዜ ምናልባት ሞር ዓቕሚ ቴክኖሎጂታት ገለ ረኺቦም ድሕራኒ ኣብ ማኒፋክቸሪንግ ኣብ ኣሜሪካ ክሰርሑ ክኢሎም ንግዚኡ ኣብ ናይ ዶናልድ ትራምፕ ግዜ ክኸዱ እዮም ዝብል እምነት ኣለኒ ካብኡ ወፃኢ ግን እቲ ቺፓት ማለት እዩ ሓፈሻዊ እቲ ጂፒዩስ ገለ ኣብ ኣሜሪካ ንክተፍርዮ በቲ ናይ ኣሜሪካዊ ዓቕሚ ማለት እዩ ኣዝዩ ክቡር እዩ በዓል ኣፕሊ ገለ ሓደ ካብቲ ሕማም ርእሲ ዝኾነ ምንታይ ኣብ ኣሜሪካ ማኒፋክቸሪንግ ክገብሮም እቲ ዝቐለለ እዩ ዋላ ደሊቨሪ ክገብሩ እስካብናው እዩ ናይ ደሊቨሪ ገለ ወፃኢታት ኣይምገበሩን ግን እንታይ እቲ ስኻ ተፍርዮ ዘለካ በቲ ኣሜሪካዊ ዓቕሚ ሰብ ተለኣ ኮይኑ ኣዝዩ ክቡር እዩ ሓንቲ ኮምፒተር ሲ $200 ገለ ተነይራስ ንሓንቲ ማክስ ብ5,000 ገለ ኢና ንገዛ ማለት እዩ ስለዚ ኣብ ናይ ዶናልድ ትራምፕ ግዜ ክትከይድ እያ ዝብል እምነት ኣለኒ ካብኡ እኒው ግን ያ ሎስ ክገብር እቲ ካምፓኒ ማለት እዩ ከምቲ ኣብ ግዜ ዶናልድ ትራምፕ ዝድጉፈ መንግስቲ ብፍላይ ተዘይረኺቡ ሎስ ክኾን ያ ንግዚኡ ስጋብ 4-3 ዓመት ፅቡቅ ክኸይድ እዩ ካብኡ እኒው ግን ደይምረፅ ካምፓኒ ንሾርት ተርም ክትከድዎ ትኽእል ኢኹም ከምኡውን ዝስማዓኒ ሓፈሻዊ ያ ብሃይብ ብዝኾነ ትርጉም ዘይብሉ ዝኽእል ትካል ዝበዝሐ ግዜ ራይት ጀስት ንእሽተይ ናይ ኣሜሪካ ባክ ኣብ ስለ ዘለዎ ምናልባት ክሳይት ብህን ከመይ ኣምሲኻ ኢንቴል ከመይ ትሪኣ መሊስና ልካ ተስፋ ንገብር ታንኪሩ ቢ ኳንተም ኮምፒውተር ስቶክስ ኣብ ናይ ኳንተም ኣይ ቲንክ ብዙሕ ግዜ ተዛሪበሉ ኣብ ናይ ትዊተር ኣለኩም ክትሪእዎ ትኽእሉ ኢኹም ኣብ ናይ ኤክስ ማለት እዩ ፎሎ ዘይበልኩም እንተሃሊኹም እውን ፎሎ ተገበርኩም ዝፅላእ ኣይኮነን Yeah, so this is ናትና ክስታይ ናይ ፊደል ፋይናንስ ኣብ ዘለኩም ኣካውንት ፎሎ ክትገብሩ ዝኽእልኩም ፊደል ፋይናንስ ትዊተር ማለት እዩ ወይዚኣ ደስ ዝብለኒ ጠቕስ ኩሉ ግዜ ክስታይ ዝገብራ ብሂወትካ ክተመላሰለት ምቕባል ወይ ምቕያር ትብል ከዓ ትብልዋ ትኽእሉ ኢኹም ራይት ኳንተም ኣብ ዘለኩም 24% ጎዲሉ ካብ ኦል ታይም ሃይ ማለት እዩ ዋረንዲ ዛዕባ እንታይ ክዛረብ ቀኒ ኢኹምን ኣክቹሊ because I was not happy the pricing ዝኸደሉ ኣብዚ ኣሎ ኣብዚ ጥዕና ዘይብሉ ኣካይድ ኣይለኩም ነይረ ባብል ማለት ሶ ብሃይፕ ክኸይድ ዝኽእል ትካል
6,000%, 4,000%, 3,000%, 700% زوجت خي أقطع مربي خفتي صبغ استعوض كالي مثلا تيجاجي بزحت قالوا استعوض له كم أخذ كل خدن أتعوض بعدي كلهم من البات إنكي وحدة له تدل لهم أتعوض عند واحد من بس حيكون actually لومي بيتكو أزيم تجبره جوجل زخونة ناي كوانتم زربات زاري بميرم صبغ غير أمريكا يعني كارلو ربي يا صبغ كستاكم زبولو جوجل كوانتم نيوز يا share this stuff أبزل لكم نعمل جارديان نا يوكي يوم نا يوكي جوجل هيلز breakthrough يبلا لوزي breakthrough as quantum computers surpass ability to ability of supercomputers ስለዚህ ኣብ ጽቡቕ ደረጃ ከም ዝበፅሐም ገምጋም ዝህቡ ዘለዉ ከምኡ ብልከልና ግን ተዝዕወታት ተካላት ውሕዳት ዝኾነ እየን ኩለና ይኮነን ክዕወታት ንቀዳሞት ክዕወታት ዝኽእላ IBM ሓንቲ ካብቲ ኤርኒን 6% ጎሊና ዘላ ጉግል ምናልባት ረቢ ከዓ ክምላኣልና ንኽእል ኣነ ግን በቲ ዘለዎን ኣታዊታት ወላ ሓንቲ ዝሕጉስ ወይ ከዓ ዘዕግብ ነገር ኣይረኣኹለና ኣለኹ ኣታዊ ዘይብለን ግን ከዓ RDTI ስቶክ ንኣብነት ይኽበኩም ኖት ኤግዛክትሊ RDTI ኣብ 5 መዓልቲ 34% ጎሊላ ኣላ እቲ ኣነ ፖስት ካብ ዝገብሮ ጥራይ ትዊተር ማለት እዩ ከምኡ ክብል ከለኹ ግን ወላ 15 ከላ ከይዲ ምግዛእ ሕማቕ ባህሊ እየ ነይረ ስለዚ ብክልቲኡ ወገናት ክንሪኦ ኣለና 12 ቢልዮን ማርኬት ካፕ እዩ ዘለዋ I have no idea 11 ይግባእ ድዩ ኣይግባእን PE እዚ ማርኬት ካፕ ማለት እዩ ብናተይ እምነት it doesn't deserve it ግን ኣብ ሞመንተም ወይ ከዓ ቻርተር ኢና ምናልባት ረቢ ክምላኣልና ክእል ብፖዚቲቭ ብኣዎንታዊ ማለት እዩ يا سيبرينا لو معتي تناي جوجل كمتي تبلكايو جوجل اب كوانتم كومبيوتين صبوق معمله كم زرعي قليصم بزينو دما ابتي ناي كلاود حباراوي سراح دماني اوفرتي كعبيو خمس قول دما حبيرو معتي كم زرخبو بحصيروتي كوانتم كومبيوتينغ هون ناب كلاود بقل زبله منقدي نمتاوي دولت ساعرتا جوجل كاني يا مستزلهم صقا تقوم اليوم زبل امنت علينا مالتي كابت زينا وصاغن ناي كوانتم كومبيوتينغ تكالات كابتن دعوتا حنتي INQ تتبزح كوبيت زلوا كل تكالات ابز حجوان تاع نقبل دلوا ننا تنسرح نسرح دلوا اب جابان زي كوب تمارامرتي نتناي كوبيت نمزحال قد قيتهم سرحوا خلو اب كندا زي كوب قد تمارامرت خالو نتي كوانتم كومبيتنسي بقلل زبلس ناب داتا سنتر نمتاو قال خا يسرح له مالتي بقلل زبل كل غوس بتحط عقل تي انرجي كومونتي مزحالي تبعي تصفق قال ما يقال كلخال تبعي مالتي بحفشا كن اب كوانتم كومبيتنج تازبزح كوبيت زلوا تعوت مالتي تازبزح كوبيت زلوا سي بقى تي دبلص كوانتم الوا مالتي انت كوانتم سرتر اخوينو كم تقول زيد بلوكم بمنقد كوبيت ابيلي صراحه توم كوبيت نحددو እንዳተላጓገቡ ነቲ ሓበሬታ ብቁልጡፍ ይረኽብዎ ማለት እዩ ስለዚ እታ ድበዝሒ ኮፒት ዘለዋ ኣብ ኳንተም ኮምፒውቲንግ ክትዕወት እያ እታ እንኮ ኮፒት ዘለዋ ከዓኒ INQ ትኾን ኣላ ድበዝሒ ኮፒት ዘለዋ ማለት እዩ ካልእቲ RGT ኣላትና ደሓሸ ዝኾነ ውፅኢት ክትረክብ ትኽእል ኣብ ቀፃሊ ጋራንቲዮት ግን INQ ያ ሓደ ካሽ ኣለዎ ካልኣይ ከዓ ድበዝሒ ኮፒት ኣለዎ ማለት እዩ بحفشا ግን ኣብዚ ሕጂ እዋን ንክትገዝኦም ተመረፅቲ ኣይኮኑን ከምዚ ድኸዱ ደሉን ሕዳ ፅቡቅ ኣጋጣሚ ረኺቡ ኣብቲ የዋፃና ዝበልናዮ ኤክስትሪም ፅቡቅ ኣብ ዝጎደለሉ እዋን ክንኣቱ ንኽእልና ተደይኮነ ግን ከም IBM ጉግል ማይክሮሶፍት ኣማዞን ከዓኒ ኣብ ኳንተም ኮምፒውቲንግ ዝነጥፉ ኩባንያታት እዮም ኣብኦም ክንኣቱ ንኽእል ኢና ብሓፈሻ ግን ነቶም ኣባላትና ዝኾንኩም ብዛዕባ ኳንተም ኮምፒውቲንግ ከመይ ገይሩ ከም ዝሰርሕ ኣስፋሕ ኣቢልና ካልእ መዓልቲ ክንገልፅ ኢና ንግዜ ግን INQ كمون اب مايكروسوفت ويد امازون الفابيت كمان علونا ابزي اتوم كناتو نخيلنا دحان زكون واغا سلازلو تزي كوين كن INQ زبزع كوبيت زبزع كاش مات كابتن ناي كوانتم كومبيوتينغ دبزع كاش زلوا كامباني دبزع كوبيت زلوهم تدبلنا على تكنولوجي ناي كوانتم زوصحو مالتي لزيوم كنكاتاتولم نخيلنا كن ابتي نعهم زسام معكم واغا مالتي ابز حجوان كن تمرات يكون
Yeah, perfect. Hopefully next week نهبو من خلال نيروبي ምናልባት ናይ ፌደራል ሪዘርቭ ውሳነ ስለ ዘሎ ረቡዕ ምናልባት ሶሉስ ብዙም ጌርና እቶም ኣባላት ዘለዉ ክነብሎም ንኽእልና ኦኬ ግዜ ርኢና ማለት እዩ ተስላ 1.6% ጎዲላ ንሪኢ ኣለና ኣይ ቲንክ 45% ጎዲልና ኢና ነርና ዊልሲ ምክንያቱ ስቲል ኤርሊ ኣብቲ ከባቢ ግን ነዊሕ ጌራ ኣላ ስቲል ተጠቀልቱ ናይ 4 ሰዓት ቻርት ኢና ዘለና all time high نخبص وحدي تعرف of course 25 لعلى تراين تحتي 50 تحت وينها 350 كيف بس احتاج تعرفنا مالتي انفيديا على 5% سوري اي بي ام على 5% كتقودل رئيني لنا من البعض حدا خطيت عليكم كنقبل لكم برين جريد وات اباوت نتفليكس ذا جريد اوكي طيب نتفليكس ما قررنا ما سعقوا زعقب ايرنينجز لازم يصير ما تبغى روبو اي اي سمول ستوك روبو اي اي فتح روبي من روبو اي اي روبو اي اي يا لغه فنامين تلا بس حاجه تغير العفو هو الان هون فلتاني روبو اي اي ستوك ناسداك حجي مسياد انه كايا مسيان ايش يتكالي لالو 300 مليون ماركت كاب يزلوا ስለዚ كم عينت ماركت كاب زلوا نرئي لنا anyway كراود سترايك صبوك بوتنشال مزاي لايس دي اغمان رياني رميكال سوري جست تي فاندامنتال ناتوم دي كان نغا تابليت تراجيري كترى زلوا تكالي لترايتيا I have no idea ذكر كلمه تاكم زقت خوات راي ذكر list مالتي what's the market cap هذا billion market cap is a lot actually tomorrow we will see Tesla we will see yeah so far thank you ناس احنا what happened thank you ناس احنا رسنا بعبيه check برلي please serve robotics check قبل كاخ إليه جن serve robotics كان بعلا momentum أمين كاترك كده لخا which is the good thing the robotics نلوز لنا صبوك خيدي جن أبز له واقع I mean I don't know أبز جزء زلون زين ميم stocks داخل لنا I don't know بهايب وي بشورت interest قد رايد خلات كلا I would rather wait متى تصبح خذ بالنتيجة لأن زلونا economy زي تفلت وسنتات easily لو متأكد 10% correction رهيبة لا كبعسر شو مونتنا بعسر توريدا so moment بقى بمومنتم زغيت كاراتيش انت حتى قرت جميل سؤال تحت خيل لعل خيت جميل او تفل على خيل قالت كاراتي ግን ابناي روبوتكس مسرحو حدا خاطي زعبي اندستري الله زبلنا علينا مالتي تسلا تكنيكال سيف 350 يس داني اكزاكتلي روب 350 خيل كتكنيكال 350 يا US 100 حسب بهبني حوي US 500 100 يا US 100 فوتو فانيل I don't know US تعليقه صبوري بحفظ كي ناسداك 100 ولا تكنولوجي مالت ندي ስለዚህ ዶላር ኮስት አቨሬጂንግ ጋር is good Fortinet I don't know FTNT where are you Fortinet I think ኣብዚ ሓለፈ earnings ጽቡቓን ኣይምስኡን ማዕሲ earnings ዘለዎም ሕጂ ህውል ስዕረት 5 ወር ሓሰር ሓደ earnings ሽዑና ውሳነ ክንውስድ ንኽእል ገመይ ዓንተ earning ኣብዚ ሓለፈ ዝምፅኡ earning ግን ኳሊቲ ነበረን RGTI ተንኪፍንያ ጽቡቕ ጌርና Fortinet ዛውትን ክፈፅን ኢና ኣሎ ብሬን ሰላም ብሬን ኣሎ what is ኣሎ sometimes روبي سميع زي فلت كاراتي مثلا نبزي الله يا حكي زي سمع مهنياتو تي ماركت كابناتو والله لا زي يقول لي كنت ميتو سوساني زلو حدا كالاين اي ثيرابيوتيك له غلغلي something that I don't follow ስለዚህ ጊዜ መጥፊ ታይፎን ነበር ብዙ ሐቅ ግዘኩም ነው ተሐፍሻው ሐበሬታ ሄብና ማራ ሮቢ ናበኸጀ ማራ ገለበለና ብሎ ይብላል ስመሮ ማለት ይሶሪ مرة ولا أنا عند حمام رئيس وينات ندلا جن ماراثون تايسكا تي شورت انترست ريت ناتا لعلي زول حدا 100 مليون شرس شورت تجر له كهابي إسران شواتن بيتاوي دهون له أنا إسران شواتن بيتاوي تمبر معلو إسران شواتن كريل كلبزي هون مالتي أبديت اللي جرو ናይ ማራ ኤግዛክትሊ 35 ኣሎ 35 مش واو
وسيخو زعل فسمون أوتات يري 101 شيرز مالتي كل شيرز يدلو حجي ናይ ሸር ይግበርኩን ኣለኹ እዚ اوكي يا حادزي توم اوفرتي كم زي دوفري يقبرالو مالتي كال اي كاني ماراتون لو معنتي دي اخيباني رو اي تخاتاتل كون ግን ውሕዳት ተዓዲሞም ዝኸዱ ኣኼባ ከይዱ ነይሩ ኣብ ውዕል ምስቲ መንግስቲ ገይሮም ድማ ይገበሩን ኣይረኣኽዋን ኣለኹ ግዜ ይረኸብኩን ማለት እዩ ብሓፈሻ ግን ማራቶን እንድሕር ክውስኽ ኮይኑ ማለት እዩ ቢትኮይን በቃ ናብ ኦልታይም ሃይ 130 ገለ እንድሕር ርኢና ሞ ጋራንቲ እንድሕር ረኺብና ማለት እዩ ሶሪ ሮቢ 101 ኣሎ 101.2 101.2 ሸርስ ያ ንሱ እዩ 101 ሸርስ እንድሕር ኣኒ ሾርት ኢንተረስት ሬት ኣቲፍስ ቀሊል ነገር ኣይኮነን ማለት እዩ ብሓፈሻ እዚ ቶም ገዛእቲ ማለት እዩ ቶም ገዛእቲ ከም ዘይድፍሪ ዝገብሮም ዘሎ እንድሕር ዓድል ጌርና ግን ከም ትብልክዎ ቢትኮይን ኦል ታይም ሃይ እንድሕር ኣኒ ናብ ከባቢ 130 ገለ ኣቢሉ ኸይዱ ዕድል ናይ ምግባር ተኽእሎ ኣለና እዚ ከዓ እንታይ እዩ እንድሕር ኣኒ ማራቶን ኣብ ከባቢ 125 ገለ ከባቢ ብሬክ ኣውት ገይሩ ሾርት ስኪዝ ከጋጥም ስለ ዝኽእል ጃምፕ ክንገብር ኢና ማለት እዩ እዚ ከዓኒ ኣብ ሓፂር ግዜ ካብ 44 ክሳብ 50 ዶላር ንሓደ ብርኪ ክበፅሕ ክእል እዩ ግን ያ እቲ ቻርት እንድሕር ተዓዚብናያ ኮይና ካብቲ ናይ መጀመርታ ናይ ዝዓመት ዝነበረ ማለት እዩ ይወርድ ይዲብ ግን ከዓኒ እንዳማሓየሸ ዝኸይድ ዘሎ ዓይነት ስቶክ እዩ ከምዚ ማራ ኤክስትሪም ብዙሕ ተኣሽሚ ይኮነን ክሪኦ ኢለ ከም ዝኣተኾ ያ ግን ከም ትበልክዎ እንዳማሓየሸ እዩ ዝኸይድ ዘሎ ካብ 16 15 ክሳብ 14 ማለት እዩ ካብ 14 ክሳብ 13 ነዊሕ ግዜ ኣብ ዳውን ናግበር ክኸይድ ፀኒሑ ድሓር ኣብ 17 18 እውን ቁርብ ሓፍ ኮፍ ክንብል ፀኒሕና ማራ ሓንሳብ ተኣሽሙ ከዓ ክሪኣ ኣብ ቻርት ያ ድሓለፈ ሰሙን እቲ ብሬክ ኣውት ገይሩ ነይሩ ናብ ወርሒ 7 ገለ በፂሕዎ ዝነበረ ዋጋ ልዕሊ 121 ማለት እዩ ብ21 ልዕሊ 21 ደጊሙ ድሕሪ ወርሒ 7 ንመጀመርታ ግዜ ኣብዚ ወርሒ እዚ ስጋብ 22 ዝለዓለ ዋጋ በፂሑ ኣጋጣሚ ግን ዶናልድ ትራምፕ ክሕግዘና ኣይከኣልን ብሓፈሻ ማራቶን እቲ ድበዝሐ ቢትኮይን ዝውንን ንዓለምና ካልኣይ ካምፓኒ ስለ ዝኾነ ኣብ ቀፃሊ ቢትኮይን ዳኣከቡን ክኸዱ ይኽእሉ እዮም እዚ እውን ክሕግዘና እዩ ማለት እዩ ዝሓለፈ ቢትኮይን ዝወረደሉ 400 ቢትኮይን ኣድ ገይሮም ኣብዚ ሕጂ እዋን ዝኾነ ኣብዴት ኣይገበሩን ኣለዉ ግን ክውስኹ እዮም ዝብል እምነት እውን ኣለኒ ብሕጅስ ተወሳኺ ቢትኮይን ክገዝኦም ኣብቲ ናይ ማይኒንግ ከዓኒ ፅቡቅ ዝኾነ ዕድል ረኺቦም ብፍላይ ኣብ ሓደ መዓልቲ ዝሓለፈ ሰሙን ዝረኣኽቦ ከባቢ 300 ገለን እቲ ኤርስ ዝበሃል እቲ ሜጋ ጋይስ እቲ ዝዕቁንሉ ማለት እዩ ኣብ ታሪክ ተራእዩ ይፈልጥ ዝለዓለ ቢትኮይን ማይኒንግ ገይሮም እዚ ከዓ እንታይ የርእየካ ካብተን ካልኦት ናይ ማይኒንግ ስቶክ ብጣዕሚ በሊፆም ስለ ዘለዉ እዩ በዓል ራዮት ገለ እውን ኣለዉ ኢሎም እውን ኣለና ሰባቶም ግን እንታዮም ኮይኖም እቲ ናቶም ጂፒዩ እቲ ናቶም ሃርድዌር ኣብ ምንታይ ይጥቀምሉ ኣብ ዳታ ሰንተር ኣብቲ ናይ ኤኣይ ገለ ከካሪዎ ክጥቀምሉ ስለ ጅምሩ ኣለዎ ነቲ ናይ ማይኒንግ ንምግባር ፓወር የብሎምን ማራቶን ግን ነቲ ናይ ኤኣይ ከምኡ ናይ ዳታ ሰንተር ሃርድዌር ከለዎም ሲ ነቲ ናይ ኤኣይ ዳታ ሰንተር እንታይ ገይሮም ንጎኒ ገዲፎም ኣብ ማይን ጥራይ ኣተኪሮም ስለ ዝሰርሑ ዘለዉ ኣብ ዕደና ቢትኮይን እቲ ዝበለፀ ኳሊቲ ዝኾነ ስቶክ እዩ ግን ያ ወይ ቢትኮይን 130 ክበፅሕ ኣለዎ ወይ ድማኒ ቢትኮይን ድበዝሐ ቢትኮይን ክገዝኡ ኣለዎም ካብቲ ናይ ቅድሚ ሕጂ ንላዕለስ ድበዝሐ ቢትኮይን ተገለደስ ፍርቂ ናይ ኤምኤስቲኣር እንድሕር ኣምፂኦም ኣብ ሓፂር ግዜ እቲ 101,000 ሾርት ደሎ ስቶክ ፊዝ ከጋጥም እዩ ዝብል እምነት ኣለኒ ማለት እዩ ከምኡ ርኢተይ ኣብ ማይኒንግን ያ እንዳሳዕረ ዝመፅእ ዘሎ እኩል ዝኾነ ጂፒዩስ ኣለዎም እኩል ዝኾነ ሃርድዌር ኣለዎም ካብ ማይኒንግ ወፃኢ ምናልባት ከም በዓል ፈረንሳ ከማለ ዝኾነ ሰምዕ ገይሮም ነይሮም ናብ ኤኣይ ቀስ በቀስ ይኣትዉ ኣለዉ እቲ ዘለዎም ሃርድዌር ዳታ ሰንተር ክፈጥሩ ይኽእሉ እዮም ብቀሊል ዝበለሲ ወፃኢታት ገለ ከይገበሩ ማለት እኩል ሃርድዌር ስለ ዘለዎም ኣብ ዳታ ሰንተር ክነጥፉ ይኽእሉ እዮም ምናልባት ሓሳቦም ተቀይሮም ማለት እዩ በዚ እውን ክንከታተሎ ንኽእል ኢና
اندحراني اب اي كنتفو جميرون يا 4 سنة بحصر جزء كنرينا. Perfect, thank you روبي. اب كريبتو اوكي وصلنا خلنا بزح على صحيفه نيرتنا جروب مثلني 14 فوت ديالكم من قديمه 100% خصوصا بيتكوين ايثريوم سولانا الى فوت ديالك هذا خبر روبي يا انا بعد ايثريوم قبل الله الى بيتكوين ديالك موسيقى مجمريا بتنا فوت ستاكر بول ديال زبزحنا اي ثينك 30% بيتكوين 36% ايثريوم 34% كاسولانا كيدنا قال حتى تابو ناي سيم حونا سكون حدا خبزم أبالاتنا مالتي حتى تحاتيتو صنيحو تي مهنياتات كم زبلوك مالت إذا أبالات يكونكم تحليكم أبو أبالاتنا في ديل فاينانس كونكم بليس أو جوين غورا نحبريت أنا كريبتو بفلاي أو مسأكم من ناشتوكا بين اللو مالتي لذلك أنه مهنياتاك وين عداقا زبل حتى تاتي ماليس لكم أبزي تقدم إنا قرزنا تقول إسلز نبر ناي شاد داون أمريكا ناي قبل مالتي قال إن أبوت أكوينو صباح نحدا إيكونوميك ريبورت قالو بعابي إيو عربي 24 أكتوبر ناي CPI ريبورت سلازلنا انترستد قرص دي قرص زبل حفشون عداقة زير قصنة فتيرو يركب بيتكوين شورت بوزيشن نز زينازي موسختا كوينو مو علو جينا من تايرم جيركم مس كل جزي مكتتر كل جزي مكتتر له اختاتي فوق مالتي أبلا كأنه مهنة تايز بلنا زلو شورت انترست ناي بيتكوين هول بزيه خمس زلو لك عتنا بيتكوين تقلت ناي ماراثون تقلت أصلا حتى روبي انترست ناي بيتكوين كأسل زقودله of course سلوها كم زقبرو اللي زقلس زلو ولا كريبتو أو الكريبتو مالتي I think بزحت كارات رينا عنا مثلني مستر تسلا ستيلاوي أزل حدا تبري شو عاد 5% كل سنة كتم 4 حدا مالتي I think عسى ترى قل تعريف والله أنا كويس مع أخواني سكون قلت مزيد كنا بقولكم حتى رح تسألنا راح تحطكم لسه كنا بقولكم فتن حجي أمريكا سوبر كمبيوتر تشيك قبرنا برين أمريكا سوبر كوندكتور في شبكة على فتنة من رابطين فتنا مالدي سلامكم أمسيكم إن AMD بار إن إسرائيل كامبانيا I think lemonade دعمو insurance قال نديها سلزي بزح نطفل لي كنا مور هاي بتاعنا بالعداقة بزح كم زور تابسونات كابلتي سبقيرة مالتي في لي UPXI هو زاتير فترة كاتين مرة قلنا إذا بيت فارم I think تحريما كلن زين نبدأ سنتر تغييرات كلات بيت فارم ترايز يكون الله هذا كلت تكلات كلن رئين زين يقدم بيله أبنا في ليست جيرين سلذله ناي بيتكوين ماينينج كم مرات ودنا راح جينا بكستايز غيرة نبنا داتا سنتر ناي AI مالتي غيرات كلات كلن بيت فارم I think 60% قولينا لهم كابشو دشته جالاكسي كم قولينا سايفر بزح قولينا ስለዚህም ኩለን ከም ማራቶን ኮይነን ግን ናብ ከምዚ ዓይነት ትካላት صغيرة ብጣዕሚ ጎሊለ ንሪአና ኣለና ማለት እዩ ፋኒ ታንክ ዩ ፋኒኤል መልአከ 3250 ያ ባልካ ታንክ ዩ ሶ ማች US 500 100 ኦኬ ሓሳብ ሃበና I think هو ይበልካ ፀኒሕ ይመስለኒ ምናልባት ሓቢና ክንበልካ እንተደሊኻ ፀገም ዘለዎ ይኮነን ኣብ ኤውሮጳ ኢኻ ዘለኻ ምክንያቱ እቲ ገንዘብ ካብ ቢሮ ሂብካ ስለ ዘለኻ ኣብ ኤውሮጳ ንሰን ዘይኮንካ ኣባል እንትኮንካ ፅቡቅ ጌሩ ክርዳእካ እዩ ግን ናይ S&P 500 ኣበይካ ዘለካ ከተማ ንፈልጠና መጀመርያ ሃገር ኣብ ጀርመን ድዩ ስዊድን ድዩ ኣሚን ሆላንድ ድዩ ኣብ ቤልጅየም ድዩ ናይ ኩሎም ዩሮ ስለ ዝጥቀሙ ዘይዘጋጌ بحافش إجن الله ناتن كنت كمل نزق بعك UCITS اللون ناي نعمل S&P 500 على تيا أنت S&P 500 زي كونه ناي ناسداك 100 عندي يستي تمرتكب لكاي حافش أوجن long term guarantee ولا حنت تجمع زي يكون أمريكا يكون مقص كله أنت قدي لها كل جزء دولار قصة أمريكا تقبل طريقة فتصوم ويبول مالت ويبول إذا تجمع زي لغز شارت باي ذا واي لغز مالتي عسرت أزلا أتوصل بوي بلوم أتفهم بوينت جن سبوك تكيد أزلا أتسون بوينت كبعد روبين هود مور أو يقول كواف المرة سوين يرز جزء بلان فندامنتال كديش كمالتي نايسينو دا يفتني زي TPM أو تبعت MI MP نهم MP حدا سامسيكا well MP حنت خاطينا أرز MP material زي عنده اوكي
MP ማተርያል I think ሪአን ይራን ባዓል እንታይ ኮነ ani ለገለ ካብቲ ትካላት ናይ rare earth ሙዚቃ ሃይና ካብ ቻይና ጥራይ ዝመጽእ ኢልና ክንዛረበሉ ዝቀነና ዜና ካብ ቻይና ጥራይ መጽእ ኢሉ ምስ ኣሜሪካ ከባእሰን ዝቀነ ሓደ ካብዚ MP ናይ ኣሜሪካ ምስ ምዃና ጽቡቅ ከይድ ትኽእል እያ ዝብል ግምታት ተገይርላ ዘሎ እዩ እንተኾነ ግን ኣብ ሓፂር ግዜ ብዙሕ ሚእታዊ ወሲኻ ስለ ዝነበረት it was obvious ክትጎድል ምዃና ምክንያቱም ካብ 18 ካብ ወርሒ 6 ማለት እዩ ካብ 18 ቅርሺ ዕዳ 100 ቅርሺ ኸይዳ ካብ 20 ስለዚ ብ5 ዕፅፊ ኸይዳ ማለት እዩ ስለዚ ትካላት እዚ yes in reality ናይ rare earth ዝበሃል ናይ ኣሜሪካ ትካላት ምስ ቻይና ዘሎ ውድድራት ፅቡቅ ክላት ፊት ትገብረለን ናይ ኣሜሪካ ስለ ዝኾነት እንተኾነ ግን ኣብ ሓፂር ግዜ ማዕረፎም ዝወስኻ ኣሸጋሪ ፍጹም ኣይረን ተንኪፈልካ ፀኒሕ እዚ ናይ ሰሚ ኮንዳክተር ናይ ከም በዓል ማራቶን ማለት ኣይረን ከዓ ናይ ማይኒንግ ናይ ክሪፕቶ ማይኒንግ ናይ ቢትኮይን ማይኒንግ ነይረን ናብ ዳታ ሰንተር ኤአይ ዳታ ሰንተር ዝተቀየራ ትካላት ኩለን let get hammered ተፀፊዐን ታሕቲ ማለት እዩ ስለዚ በይና ኣይኮነትን ኩለን እየን ተቐንዲ ምክንያት ግን ብዙሕ ከይደን ስለ ዝነበራ ከምዚ ናይ ኩል ብዙሓት ሸየጥቲ ክረኽባ ብምኻለኒ ግን ብዙሕ ሕቶታት ዘለዎ ኣሕዋት ይቕሬታ ግዜ ከይንወስደልኩም ነዊሕ ከማን ሒዘካ ሮቢ ሰዓት ፍረቓን ሰዓትን 20 ደቂቃ ፀኒሕና ይኣኽለና ኸውኒ ቀጻሊ ዝመፀሉ ሰሙን ከዓ መደብ ስለ ዘለውና ምናልባት ውልቃዊ ትካላት እንተሃሊኩም ኣብ ትሽዕ ግዜ ክንተናኽፈልኩም ንኽእል ኢና ኣብዚ ኣትኹም ክሳብ ሕጂ እንታይ ቋንቋ ዝዛረብሉ እዮም መርዳእ ዝኣበየኩም እንተሃልዩ ግን ኦፍኮርስ ሓድሽ ክላስ ጀሚርና ስለ ዘለና ኣብ ታሕቲ ዝተይደልኩም ኣለኹ ትሪእዎ እንተሃሊኹም ተሪእዎነ ሬጅስተር ብምግባር ናይ ስቶክ ማርኬት ናይ ክሪፕቶ ናይ ሪል ስቴት ናይ ገዛ ክትመሃሩ ትኽእሉ ኢኹም ኒውስ ኣብ መዓልቲ ክልተ መዓልቲ ሓንቲ ክልተ ግዜ ሓበሬታታት ክንመሓላልፈኩም ንፍትን ኢና ናይ ቻርት ድዩ ናይ ኦፕሽን ድዩ ናይ ሲኤፍዲ ድዩ ኩሉ ዓይነት ምተዳልልኩም ስለ ዘሎ ቀዳምን ሰንበትን ትምህርቲ ክትምዝገቡ ክምዝገብ ደልየልኩም ክፅሕፉልና ትኽእሉ ኢኹም እቶም ፅቡቅ ከይድኩም ዘለኹም ናይ ክሪፕቶ ናይ ስቶክ ፅቡቅ ርዲት ኣለኩም ኣብ ናይ ዜና ድዩ ኣብ ካልእ ድሌት ምስ ዘለኩም ግን መንበርሺፕ ብምእታው ኣባልነት ብምእታው ነዚ ቻናል ብምድጋፍ ኣብቲ ግሩፕ ብምእታው ሓገዛት ክትረኽቡ ትኽእሉ ኢኹም ያ ታንኪ ሶ ማች ሮቢ ሆፕፉሊ ተስላ we will see tomorrow ነቶም ብዙሕ ብርክ ዘለዎም ትወስኸሎም ነቶም ክልቲኡ ክኾነ ኣይክእልኒ ኦፍኮርስ 2% ጎዲላ ኣላ ግን we will see ናቱ ፀብፃብ ኣብቲ ናይ ግሩፕ ክንሰደልኩም ኢና እንታይ ከም ዝኾነ ወይ ኣነ ወይ ሮቢ ወይ ሴም ኳርት ናይ ክሪፕቶ እዩ ዘሎ ከመይ ከም ዝኾነ ናይ ተስላ ኤርኒንግ ኮል ንእሽተይ ሓሳባት ክንበኩም ኢና እቶም ኣባላት ታንኪ ኣሕዋት ክሳብ ሕጂ ምህላውኩም ብልቢ እናመስገና ሮቢ ይቐኒልና ግን ታንኪ ዩ ሰላም ምሸት ሰሰናይ እሺ ኣጋፃሊ